نجري كسيني أنا يفلتي نسو كمن كم سخونة أمين يوندي هنسان حوارو سيتلم قانو أبنا جري كله سلامي يفلتو يقرب مني ديرو تفتو Allah me dua nafsi Allah me dua nafsi Allah me dua nafsi Allah me dua هاللويا إسرائيل بفتاريو يتحقق الصحفي هاللويا رادو بوشي بريد لومي معلت حقوسي معلت إللتاي هاللويا معلت وقعتاي هاللويا معلت وقعتاي هاللويا معلت إللتاي لوم هاللويا معلت مدحاني هاللويا قبلت جزيا لوم معلت هاللويا قبلت جزية يرد أكو خاب معلت مدحنك أدحنك خاص صحفي هاللويا إذا معلت زيا قبلت أبك زابير هاللويا أقات أمي يكونن هاللويا وباه يواني هاللويا زابير تقبلوا هاللويا هاللويا أمسكنوا وسك بك هاللويا عللتها زلوا عللتها تقعيد زلوا تقعيد هاللويا مسكنك كالونا هاللويا يسوس فتاوينا يسوس مفكرينا نفكرك كالنا نمسكنك كالنا مسكن وسك هاللويا صندق علامة خابل علينا فقري إمو نمسكنك كالنا هاللويا أبتحت سلالك هدينا لنا مو تمسكن أبيتك ببرختك سجبنا لنا مو نمسكنك كالنا هاللويا كم بنقعن بسبحنا هاللويا نفسنا بكرمي خاطئ موال مو تمسكن أمسكنوا هاللويا يسوس طعم يسوس مكر هاللويا هاللويا قبائي يفتح لهم معلت هاللويا قبائي هاللويا ينصبارق لهم معلت هاللويا نابوز تموت ينصبارق قطم كانت يحفرني كتو يحفرني هاللويا بيسوس زأمن كتو يحفرني هاللويا سلازنا نمسكنك كالنا هاللويا نتعب اسمك كبرنا حبنا قويتا هاللويا عبدكو أجر خمسين بك أنا مسكنك كلنا تعم شتون ناس برنا بك أنا باخا هاللويا قويتا هاللويا هاللويا تبارك عب قبر غيرنا إجزابير تمستير نسي هاللويا كموت نبي ودس قرنا نسي هاللويا كاب دقدق سلام أوصينا بزقرن برهان زتونا نسي كاب منجست الشيطان أوصينا منجست فقر ود زتونا نسي كاب هاللويا كاب مرقم هاللويا نبر خط أبراهام زسقرنا ونسي هاللويا تباريخنا إنا بكل من فساو بركة مو نمسكن نسك أمسكن وأحواتي هاللويا مسكانا إجزابير أبقر رؤمي صحفي هاللويا هاللويا أمسكن وزك هاللويا تمسكن كبر هاللويا عب قبر غيرنا إحواتي هاللويا سمنا مزقب هيوت تصحيفي هاللويا بكريستوس كأب يمان أملاخ استقمتنا سباتنا حدش تفترت زهورنا سباتنا أكل كريستوس محضر منفس قدوس
ጨንፈርናይ ክርስቶስ ዝገበረና ንሱ ሃሌሉያ ስሙ ይባረክ ሃሌሉያ ወረስተ አምላኽ ክርስቶስ መዋርስቱ ንቅዱሳን ደቂ ዓዶም ሃገርና ኣብ ሰማያት ዝኾነ ሃሌሉያ በአምላኽ ዝተሓርዩን ዝተመርጹን ዝጸደቁን ዝኸበሩን ህዝቢ ኢና ሃሌሉያ ስለዚ ኸነ መስግኖ ይግባእ ሃሌሉያ ነቲ ዝግባኦ ነመስግኖ ኣሕዋት ተገይሩልና ሃሌሉያ ዘይተገብረልና ነገር የለን ሃሌሉያ ሃሌሉያ ኢየሱስ ተመስገን አቦ ተመስገን በስም ኢየሱስ ክርስቶስ እናመስገናካ ናባኻ ቀሪብናለና እጅኻ ንጽልለና እግዚአብሔር አባ ሃሌሉያ ሰማያትና በመንፈስ ቅዱስ ክጸሪ ንጽልለና በስም ኢየሱስ ክርስቶስ ሐሳብ ህዝብኻ ሁሉ እግዚአብሔር አቦ ክትሕድስ በስም ኢየሱስ ክርስቶስ ኣብትናይ ውሽጢ ሰብና ከም መጠን ሃብቲ ክብርኻ ክትሕድሰና ጎይታ በስም ኢየሱስ ክርስቶስ ንጉባኤኻ በመንፈስካ بملكوتاوي إداوكا እግዚአብሔር አቦ بدمنا منفس قدس كتملأ باسم يسوع كريستوس نصللنا إلى أملاك ما يملي إلا تصحف اللهم كاب سمايا وزخنا مايكا نبز بيت زي هاللويا كتزنب باسم يسوع كريستوس نصللنا سمايا تصدق أملاك ينطبطب تصحف اللهم صدق خنا نبز بيت زي يفسس نبز بخا يفسس باسم يسوع كريستوس قويتا هاللويا እግዚአብሔር هاللويا أبو هاللويا نتسمع هزبي هاللويا متانك ستي أبتصم ماي كفسس يزبلك هقويتا لومي سمايا وماي نبز بيت كفسس باسم يسوع كريستوس نصللنا هاللويا እግዚአብሔር ንህዝቡ ከመጓሰ ኸውፍር ንያውቱ ሃሌሉያ በቅልጽሙ ሓቅፈን ዩ ሃሌሉያ ነተንዘጥ ዋጋ በህድአት ክመርሓን ተጻሒፍሎሞ ሎም መዓልቲ ናብ ህድአት ክትመልሰና ጎይታ እንጽልለና ንስኻ ክትጓስየና ሃሌሉያ ጎይታ ነዚ ህዝቢ እግዚአብሔር አቦ በደምካ ዘጥረኻዮ ህዝቢ በደምካ ዝሰረትካዮ ቤት ሃሌሉያ ጎይታ ሎሚ ቅዱስ መንፈስካ ክትራኸበና በበረኸትካ ክትራኸበና እግዚአብሔር አቦ በፍሽኽታኻ ክትራኸበና እግዚአብሔር አቦ بسكها نبيت كخت أدو بمحرت كان نبيت كخت من لسلومي نلمنا كلام زابير نتوم دزدو خم وخبر تعمي هاللويا نتوم شكراتها أكرد أمي صحفي مو لوم استشجرت نفس مرتاح خول باسم يسوع كريستوس مفواس خول مرتاح خول نسأل الله باسم يسوع كريستوس رادو الشادا بدا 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 أكيد مهزبي معك أفي رأيو العلو خمس تصحفة ما عنك في زبالة خاب قبائل تأللهم معلت هللوا ما عنك في زبالة نهزب خاص عنك في زبالة زابه ربه لهم معلت باسم يسوع كريستوس تلع عليه استدانا جرت نفسي لهم معلتي كونفيزت زخونة دمس خا تسمع زابه ربه كتنقد قد أبو بقى خاب باسم يسوع كريستوس دمس زابه بسلطاني خمس تصحفة بسلطان كتزارب زابه ريمت سقدم ما أيبلن أبكر ميز بالع حوله وبابلا نفاس يخبط تصحيف الله لهم معلتي وبابلا نايم منفس قدس نزبيت خبط باسم يسوع كريستوس نصلي لنا هاللويا هاللويا حسر مسر زبله بحو منفس قدس يبلع تقوقا زبله ينقف باسم يسوع كريستوس هاللويا ويتا أو حزبها تقان حزبها خطستيو باسم يسوع كريستوس نلمنا لنا بسبح بيتك خطسقبو ببرهانك برهان كري እግዚአብሔር አቦ አብጸልማት ዘአተወ ሙጻእ ኮነሉ ሰንከልከል ዝበለ خدل እግዚአብሔር መንገድ ቅዱስ ተጋጋየ خملس ሃሌሉያ استጋጋየስ ሃሌሉያ ዝወደቀ ሳይትን ስንዶ استጋጋየ ሳይምለስ እንዶ ከምስ ተጻፈ ናባኻ መምላስ ክኸውን በስም ኢየሱስ ንጽልለና ሃሌሉያ ተተመለስኩም ስናባይዳ ተመለሱ ዝበልካ ሎሚ ናባኻ ትምለስ ሓንቲ ነፍስ ተሃልሎም ማዓት በስም ኢየሱስ ናባኻ ትምለስ ሓንቲ ነፍስ ተሃልሎም ማዓት دمسخ تسمع هاللويا صقها زدقفا إدكا زدقفا እግዚአብሔር አቦ نزقو بقى بكله هاللويا محرت كان صقها كدقفو باسم يسوع نصلي لنا هاللويا نصادق تبارخو كم بوال تاب صقات خبو نزقو بقى كله مزمران كله حزب እግዚአብሔር አቦ بصقها كدقف باسم يسوع نصلي لنا سلت سمعخنا نمسكن لنا እግዚአብሔር አቦ هاللويا نقال باروتو يفصم نمخر لؤخاتو خا زتكبر أملاح تصحيف اللهم نستزاربنا قالكا سلت فصمو باسم يسوع نمسكنك لنا زابير نقالو يتغحلو يفصمو يخامو هاللويا كبر هابو هاللويا كبر يخونو هاللويا هاليلويا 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 كبرنا أملاح السماء يكون هاليلويا እንኳን
بدحانن بسلامنا بيت እግዚአብሔር መጻኹ ሃሌሉያ ሕጂ ድማ ሓቢርና ንእግዚአብሔር ክነምልኺና ቅድሚ ግን ሓንቲ ቃል እግዚአብሔር ብቤ ኣብ መዝሙር 24 ቁጥር 7 ደሎ ኣቱም ደጌታት ርእስኻትኩም አልዕሉ ወናይ ዘላለም ደጌታት ልዕል በሉ እቲ ንጉስ ክብሩን ከአትዩ እዚ ንጉስ ክብሪ መን እዩ እቲ ብርቱዕን ሓያልን እግዚአብሔር አውግ ዝብርቱዕ እግዚአብሔር እዩ ኣቱም ደጌታት ርእሳትኩም አልዕሉ ወናይ ዘላለም ደጌታት ልዕል በሉ እቲ ንጉስ ክብሪ ከአቱ እዚ ንጉስ ክብሪ እዚ መን እዩ ጎይታ ሰራዊት እቲ ንጉስ ክብሪ ንሱ እዩ ሃሌሉያ እዚ ንጉስ ክብሪ ንሱ እቲ ሰማይን ምድርን ዝፈጠረ እግዚአብሔር እዩ እቲ ሕጂ ከተምልኽዎ መጽኢኹም ዘለኹም ሰማይን ምድርን ዝፈጠረ ያው ዝኾነ እግዚአብሔር ንሱ እዩ ሃሌሉያ ሓቢርና ክነምልኺና ንእግዚአብሔር ሃሌሉያ ኣምሮኹም ሰብሲብኩም ኣሕዋተይ ጊዜኹም ንኸንቱ ከይከውን ናብቲ ናይ ሰማይ ንጉስ ናብኡ እናጠመትኩም ንኣምላኽና ክነምልኾ ኢና ክምለኽ ዝግብኦ ንሱ በይኑ ኣምላኽ እዩ ካልእ ክምለኽ ዝኽእል ማንም የለን ሃሌሉያ ንዑኢና ድማ ብዝተኣኪብና ዘለና ሃሌሉያ ክብርን ምስጋናን ክወስድ ዝግብኦ እሱ ናይ እስራኤል ቅዱስ በይኑ እዩ ሃሌሉያ ብቑዕ ኮይኑ ዝተረኽበ ንሱ ኢየሱስ ጎይታ እዩ ሃሌሉያ ሃሌሉያ ኢየሱስ ጎይታ ነመስግነካ ኣለና ሃሌሉያ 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 መንፈስ ቅዱስ ክብሪ ዝግባእካ ንስኻ ኢኻ ካልእ ኣምላኽ ኣይንፈልጥ ንዓኻ ግን ንፈልጥ እግዚአብሔር ሃሌሉያ ካልእ ንጉስ ኣይንፈልጥ ንዓኻ ግን ንፈልጥ ኣቦ ሃሌሉያ ሃሌሉያ መንፈስ ቅዱስ ሃሌሉያ ሃሌሉያ ኢየሱስ ጎይታ Thank you መንፈስ ቅዱስ
حي على الله في السميل أتحاب
ከዚህ በላይ ለንጉሥ ያለ ልክ ያለ ገደብ ከዚህ ከፍ ያልከው ምስጋና የተፈራ የክብር ሰው የቃላት መደምደሚያ የዜማ ሁሉ ቅላጼ አይበቃሽም አይገልጽህም ከዚህ በላይ ለንጉሥ ሃሌሉያ የለህም መሳይ የለህም መሳይ የለህም መሳይ
የክብር ዘውድ የጫንከው የቃላት መደምደሚያ የዜማ ሁሉ ቅላጤ አይበቃህም አይገልጽህም ከዚህ በላይ ለንጉሥ የለህም መሳይ የለህም መሳይ የለህም መሳይ የክብር ዘውድ የጫንከው የቃላት መደምደሚያ የዜማ ሁሉ
ግላጼ አይበቃህም አይገልጽህም ከዚህ በላይ ነንስ ያለ ልክ ያለ ገደብ ከፍ ከፍ ያልከው በምስጋና የተፈራ የክብር ዘውድ የጫንከው የቃላት መደምደሚያ የዜማ ሁሉ ግላጼ አይበቃህም አይገልጽህም ከዚህ በላይ ነንስ የለህም መሳይ በምድር በሰማይ የለህም እኩያ የለህም እኩያ የለህም እኩያ ሃሌሉያ የለህም መሳይ የለህም መሳይ የለህም መሳይ በምድር በሰማይ የለህም እኩያ የለህም እኩያ የለህም እኩያ ሃሌሉያ ክብር ነተዓብላ አብ አምላኽ ይኹን ሃሌሉያ እጁን መሊስና ንእግዚአብሔር ክብር ኮይኑ ሃሌሉያ ሃሌሉያ ኢየሱስ ጎይታ እግዚአብሔር ይመስገን ሃሌሉያ ሃሌሉያ እግዚአብሔር ይመስገን ደግምና ደማ ኸነ ምስግናና ነዛ አምላኽ እዚ ስሙ ይባረክ ሃሌሉያ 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 እቲ ነገራትና ፈጺሙ ኣብ የማን አምላኽ ዝተቀመጠ ኢየሱስ ሃሌሉያ የስ ክብር ክንቦይና እግዚአብሔር ይመስገን Abdul
ስርሐይ ምስጋና ቋንቋይ ምስጋና ጌርካዮ ምግበይ ምስጋና ጌርካዮ ዕላለይ ምስጋና ጌርካዮ ስሌኻ ምዝማር ንዓኻ ምውዳት ስሌኻ ምዝማር ንስምካ ምቕዳስ ኣሕጊዝኒ እሞ ከማስወልካየ ደስደስ እናበለኒ ደስደስ ደስደስ እናበለኒ ደስደስ ባህባህ እናበለኒ ባህባህ ባህባህ እናበለኒ ባህባህ ደስደስ እናበለኒ ደስደስ ደስደስ እናበለኒ ደስደስ ከምቶም ከዋኽብቲ ከምቶም መልክዕ ሰማይ ከም ድምቕቲ ወርሒ ከም ጽርቂ ናይ ፀሓይ ብመዝሙር ብግጥሚ ከጽውዕ ምስጋናይ ፈትየዮ ኣለኹ ስሌኻ ብፍዳይ ሓቢሩ የመስግን ተሎ ከም ዝኸማይ ቋንቋይ ምስጋና ጌርካዮ ምግበይ ምስጋና ጌርካዮ ዕላለይ ምስጋና ጌርካዮ ስርሐይ ምስጋና ቋንቋይ ምስጋና ጌርካዮ ምግበይ ምስጋና ጌርካዮ ዕላለይ ምስጋና ጌርካዮ ስሌኻ ምዝማር ንዓኻ ምውዳት ስሌኻ ምዝማር ንስምካ ምቕዳስ ኣሕጊዝኒ እሞ ከማስወልካየ ደስደስ እናበለኒ ደስደስ ደስደስ እናበለኒ ደስደስ ደስደስ እናበለኒ ደስደስ ደስደስ እናበለኒ ባህባህ እናበለኒ ባህባህ ባህባህ እናበለኒ ባህባህ ከምቶም ከዋኽብቲ ከምቶም መልክዕ ሰማይ ከም ድምቕቲ ወርሒ ከም ጽርቂ ናይ ፀሓይ ብመዝሙር ብግጥሚ ክጽውዕ ምስጋናይ ፈትየዮ ኣለኹ ስሌኻ ምፍናይ ሓቢሩ የመስግን ተሎ ከም ዝኸማይ ቋንቋይ ምስጋና ጌርካዮ ምግበይ ምስጋና ጌርካዮ ዕላለይ ምስጋና ጌርካዮ ስርሐይ ምስጋና ቋንቋይ ምስጋና ጌርካዮ ምግበይ ምስጋና ጌርካዮ ዕላለይ ምስጋና ጌርካዮ ስሌኻ ምዝማር ንዓኻ ምውዳት ስሌኻ ምዝማር ንስምካ ምቕዳስ ኣሕጊዝኒ እሞ ከማስወልካየ ደስደስ እናበለኒ ደስደስ ደስደስ እናበለኒ ደስደስ ደስደስ እናበለኒ ደስደስ ደስደስ እናበለኒ ደስደስ ባህባህ እናበለኒ ባህባህ ባህባህ እናበለኒ ባህባህ መቃብር ፈንኪሉ ንሞት ዝሰዓረ ኢየሱስ እዩ ጸላኢ ዘሕበረ ኢየሱስ እዩ ጸላኢ ዘሕበረ ኣብ የማን ናይቦ ብዝተቐመጠ ዓሪፉኒ ኮፍ ኢለ ራቲተ ዓሪፉኒ ኮፍ ኢለ ራቲተ መቃብር ፈንኪሉ ንሞት ዝሰዓረ ኢየሱስ እዩ ጸላኢ ዘሕበረ ኢየሱስ እዩ ጸላኢ ዘሕበረ ኣብ የማን ናይቦ ብዝተቐመጠ ዓሪፉኒ ኮፍ ኢለ ራቲተ ዓሪፉኒ ኮፍ ኢለ ራቲተ ቋንቋይ ምስጋና ጌርካዮ ምግበይ ምስጋና ጌርካዮ ዕላለይ ምስጋና ጌርካዮ ስርሐይ ምስጋና ቋንቋይ ምስጋና ጌርካዮ ምግበይ ምስጋና ጌርካዮ ዕላለይ ምስጋና ጌርካዮ ስሌኻ ምዝማር ንዓኻ ምውዳት ስሌኻ ምዝማር ንስምካ ምቕዳስ ኣሕጊዝኒ እሞ ከማስወልካየ ደስደስ እናበለኒ ደስደስ ደስደስ እናበለኒ
مسؤ من بارت عملنا تسمعنا إجزابير يمسكن هاللويا زمسلو زوارا درو منهم يلنا إجزابير يمسكن هاللويا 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 يبل كان توداداري يبل كان توداداري يبل كان توداداري يبل كان تمساساري يبل كان تمساساري يبل كان تمساساري يبل كان توداداري يبل كان توداداري يبل كان تمساساري يبل كان تمساساري يبل كان تمساساري يبل كان تمساساري يبل كان توداداري يبل كان توداداري يبل كان تمساساري يبل كان تمساساري يبل كان توداداري يبل كان توداداري يبل كان توداداري يبل كان تمساساري يبل كان تمساساري يبل كان تمساساري يبل كان توداداري يبل كان تمساساري يبل كان توداداري يبل كان تمساساري يبل كان توداداري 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 يبل كان تمساساري يبل كان تمساساري يبل كان تمساساري يبل كان توداداري يبل كان توداداري يبل كان توداداري يبل كان توداداري يبل كان تمساساري يبل كان تمساساري يبل كان توداداري يبل كان توداداري يبل كان تمساساري يبل كان توداداري يبل كان تمساساري يبل كان توداداري يبل كان توداداري يبل كان توداداري يبل كان تمساساري يبل كان توداداري يبل كان تمساساري يبل كان توداداري يبل كان تمساساري يبل كان توداداري يبل كان توداداري يبل كان توداداري يبل كان أولاد يبل كان توداداري يبل كان توداداري يبل كان توداداري يبل كان تمساساري يبل كان ተወዳዳሪ በዝፋኑ ላይ ዘላለም ኗሪ ዘላለም ኗሪ አቻ የሌለ ተወዳዳሪ በዝፋኑ ላይ ዘላለም ኗሪ ዘላለም ኗሪ በጉባኤ መሃል አመሰግንሃለሁ ብዙ ሕዝብ በሌለበት እዘምርልሃለሁ ታላቅን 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 በጉባኤ መሃል አመሰግንሃለሁ ብዙ ሕዝብ በሌለበት እዘምርልሃለሁ ታላቅን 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 ሃሌሉያ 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 ስሙ ብሩክ ይሁን እግዚአብሔር ይመስገን ዝመስሎ የለን ሃሌሉያ ክብር በይነው ንሱ በይነው ይውሰድ እግዚአብሔር ይመስገን ተባረኩ
እግዚአብሔር አምላክ ዝተመስገነ ይኹን ክብርና አምላክ ይኹን ስለ ጸንሐና ናይ መዝሙርን ናይ አምልኾን ጊዜ እግዚአብሔር ዝተባረከ ይኹን በሐቂ ብነጻነት ኣብ ምድሪ ስደትና ከምዛ ዓይነት ሕብረት ከምዛ ዓይነት አገልግሎት ክህሉ እዚ ስራሕ እግዚአብሔር ኢድ እግዚአብሔር እዩ እግዚአብሔር አምላክና ዝተመስገነ ይኹን ክብርና አምላክና ይኹን ነዛ ምድሪ ድማ እግዚአብሔር ይባረክ ንህዝባ እግዚአብሔር ይባረክ ስለ ምድር ካናዳ እግዚአብሔር ነመስግን እግዚአብሔር ኸብረሉ ምድሪ ይኸውን ኣብ ቅድሚ እግዚአብሔር ኩሉ ጊዜ ጸሎትና እዩ ኢየሱስ ጎይታ እዩ እግዚአብሔር አምላክ ዝተመስገነ ይኹን አሕዋተይ ከምዚ ኢለ ብናጻነት እናምለኽኩን ንእግዚአብሔር እናዘመርኩን ከለኹ ሓደ ነገር ግና ውሽጠይ ይመጽእ ነይሩ ብዙሓት አሕዋትና እዮም ሎሚ ብነጻነት ከምልኹ ዘይከኣሉ ደው ኢሎም ክጽልዩ ብሕብረት ከምልኹ ዘይከኣሉ ዘለዉ ኣነ ንስኻትኩምን ግና ሎሚ ንተረፍ እግዚአብሔር ኣብዘይ ኣምጺና ኣሎ ስለ ሃገርናን ስለ ህዝብናን ሎሚ ከኣልነት እግዚአብሔር ህላውነት እግዚአብሔር ርኢና ኣብ ቅድሚ እግዚአብሔር ክንቀርብ ኢና ኩላትና ንጸሊ ከከም ዝጥዕመና ኮይና ኣብ ቅድሚ እግዚአብሔር ንቕረብ እግዚአብሔር ንልምነካ ኣሎና ጎይታ እግዚአብሔር ስለ ዝሃብካና ጊዜ ነመስግነካ ኣሎና ኣብ ቅድሚኻ ክንቀርብ ስለ ዝሃብካና ነጻነት ስለዛ ምድሪ እዚኣ ነመስግነካ ኣለና ስለ ምድሪ ስደትና ስለ ምድሪ ካናዳ ነመስግነካ ኣሎና ኣብ ቅድሚኻ ንኽንቀርብ እዚ ዕድ እዚ ሕብረት እዚ ረኺብና ኢና ነመስግነካ ኣለና እግዚአብሔር ካሊ ኣምላኽ ኢኻ እዚ እውን ምሕረትካ ይሞ ተመስገን እዚ እውን ለውሃትካ ይሞ ተመስገን ኣብ ማእከልና ንጉስ ክብሪ ኮይንካ ትግለጽ ኣለኻ እሞ ነመስግነካ ኣለና ጎይታ እግዚአብሔር ኣቦ ነዛ ምድሪ እዚኣ ጨው ክትገብረና ነዛ ምድሪ እዚኣ ድማ ንበረኸት ክትገብረና ልብና ነኸፍተልካ ኣለና እግዚአብሔር ስለ ዝሃብካና ህይወት ተመስገን ስለ ዝሃብካና ሕብረት ነመስግነካ እግዚአብሔር እዚ ኢትካ ይሞ ተመስገን ወእግዚአብሔር ሓይለይ የፍቅረካይ እግዚአብሔር ሲ ከውሐይ መድሓነይ ዝሃድመሉ ጸግዐዩ ዕርደይ መናገፊየይ ኣምላኸይ ዝሃድመሉ ጸግዐይ ዋልታይ ቀርኒ ምድሓነይ ልዕል ዝበለ ከውለይ እዩ ናብኡ ምስ እግዚአብሔር ምስ ሰማዕኩ ምስ ተማህለልኩ ካብ ጸላእተይ ደሓንኩ ማእስር ሞት ከበቡኒ ወሓይ ዝብልያልካ ሸበሩኒ ማእስር ሲኦል ከበቡኒ መፈንጥራታት ሞት ሒዙኒ ነይሩ ካብ ጸበባይ ናብ እግዚአብሔር ተማህለልኩ ናብ ኣምላኸይ እውን ኣእወይኹ ንድምፀይ ካብ መቕደሱ ሰምዖ ኣውያተይ እውን ናብ ቅድሚኡ ኣብ ዝፋኑ በጽሐ እግዚአብሔር ኣምላኽ ዝተመስገነ ይኹን እግዚአብሔር ኣምላኽ ኣነና ኣሕዋተይን በዛ መዓልቲ እዚኣ ኣብ ቅድሚኻ ስለ ህዝብና ስለ ሃገርና ንቐርብ ኣለና ጎይታ እግዚአብሔር ኣቦ ንስኻ እሙን ኣምላኽ ኢኻ ንቓላትካ ኩሉ ድማ ኣብ ብግዚኡ ትገብር ንተስፋታትካ ኩሉ ድማ ብግዚኡ ትፍጽም ኣምላኽ ኢኻ እሞ ነመስግነካ ኣሎና ጎይታ እግዚአብሔር ኣቦ ሎሚ በዛ መዓልቲ እዚኣ ኣብ ከኣልነትካ ተኣማሚንና ኣብ ምሕረትካ ተኣማሚንና ኣብ ለውሃትካ ተኣማሚንና እግዚአብሔር ኣብ ቅድሚኻ ንቐርብ ኣለና እግዚአብሔር እዚ ድማ ስለ ምሕረትካ ስለ ርሕራሕኻ ክትገብሮ ኢኻ እሞ ነመስግነካ ኣለና ጎይታ እግዚአብሔር ኣቦ ህዝብና ብነጻነት ንዓኻ ዘምልኸሉ
ኣብ ቅድሚኻ ዝቐርበሉ ዘመን ቀረባ እሞ ነመስግነካ ኣለና እግዚአብሔር ብኩሉ እሙን ኣምላኽ ነቶም ዝጽውዑኻ ድማ ቀረባ ኣምላኽ ኢኻ እሞ ሎሚ በዛ ሰዓት እዚኣ ጸሎትና ከም ተመለሰ ኣሚንና ብምስጋና ናባኻ ንቐርብ ኣለና ተመስገን እግዚአብሔር ተመስገን ስለ ኩሉ ነገር ተመስገን ስለ ሃገርና ድማ እግዚአብሔር ኩሉ እቲ ስለ ሃገር ዝተባህለ ሰናይ ነገር ክፍጸም በዕንትና ክርኢና እሞ ነመስግነካ ኣለና ወይታ እግዚአብሔር አቦ ስለ ጸንሐና ጊዜ ኩሉ ነመስግነካ በስም ኢየሱስ አሜን ኢየሱስ ጎይታይ እግዚአብሔር አምላክ ተመስገነ ይሁን እንኳዕ በሰላምን በደሃንን ናብ ቤኒኤል ቤተክርስቲያን መጻኹም ንመጀመሪያ ጊዜ ዝመጸ ጋሻ እንተዳለና ሰላም ክንብለኩም ክንላልየኩም ጋሻ እንተዳሎ ይትክሪየ ጋሻ ተዘይብልና ሰሙናው መደበትና ከም ዘለዎ ይዘሎ ኩሉ ጊዜ ረቡዕ ካብ ሰዓት 6 ክሳብ ሰዓት 8 ናይ ወንጌል እስኪ ጋሻ ኣለና ብላሎ እስኪ በዚ ይትካኽሪ ኦኬ ሽምካን ድመጻኻል ቦታን አብርሃም ካሞንትሪያ እንኳዕ ደሓን መጻኻ እግዚአብሔር ባርክካ ካልእ እንተሎ ከይሓልፈኩም ሓግዙኒኹም ኢየሱስ ጎይታይ አብርሃም እንኳዕ ደሓን መጻኻ ክብርና አምላኽ ይኹን ሰሙናው መደባትና ኩሉ ጊዜ ረቡዕ ካብ ሰዓት 6 ክሳብ ሰዓት 8 ናይ ወንጌል አገልግሎት ኣለና ሶኒ ብዙም ዝተሓላለፍ ድማ ሶኒ ሶሉስ ሐሙስ ካብ ሰዓት 8 ሰዓት 10 ምሽት ኣብ ገዛና ኮይና ብዙም ዝመሓላለፍ ናይ ጸሎት ጊዜ ኣለና ከምኡውን ኩሉ ጊዜ ቀዳም ኣብ ዝሳመር እዚ ካብ ሰዓት 4 ክሳብ ሰዓት 7 ዝቕጽል ናይ ጸሎትን ናይ ኣምላኽ ጊዜ ኣለና بدحر ساعة شوعات ما ناي سبورت جيزي نعنان ندقنا كل ذات قالله ناي سبورت جيزي على النام عليتيو سنبت قدام إبرة كاب ساعة شعات كسب 10 حدا كلا إبرة كاب 10 حدا فرقان كسب حدا فرقان كمون سالسة إبرة ناي مشت كاب ساعة 5 كسب ساعة شوعات قصل አለና እግዚአብሔር አምላክ ነዘር ሰረዐ እግዚአብሔር አምላክ ክብርና አምላክና ይሁን ኢየሱስ ጎይታይ ካለ ተወሳኺ መተንባህታ ዘለና አገልግሎት ተቆልዑት ኪድስ ሚኒስትሪ ፕሮግራም ዝተወደአ ቅድሚ ናብ ሻሂ መኻድና ነቶም አመዝጊብኩም ዘእተኹሞም ደቅኹም ሒስኩሞም ናብቲ ናይ ሻሂ መደብ ክትከዱ ይሓትለው ስለዚ ኩላትና ደቅና አመዝጊብና ዘእተና يوم مستودع ፕሮግራም ተኺልና ኸድና ደቅና ተረኪብና ነውጣይና እግዚአብሔር አምላክ ተመስገነ ይሁን በዚህ አጋጣሚ ኩልኩም ናብ ናይ ኪድስ አገልግሎት ተገልግሉ አገልገልቲ እግዚአብሔር አዕዚዙ ይባርክኩም እግዚአብሔር አምላክ ተመስገነ ይሁን ዝመጽ ዘሎ ጁላይ 23 ሃይኪንግ ወድማ ካብዚ ተራኺብና ካብ ሰዓት 9 ናይንኮ ኣብ ተራኺብና በሓደ ናይ ጉዕዞ ጊዜ ኣለና ኣብኡ ድማ ሕብረት ኣሎ ምፍላጥ ኣሎ ብሓንሳብ ከኣኒ ንጓዓዘሉ ጊዜ ስለ ዝኾነ ናይ ሃይኪንግ ጊዜ ስለ ዝኾነ ኩላትና ቶም ዝጥዕመና ቶም ንኽእል ጁላይ 23 ካብ ሰዓት 9 ንኮ ንረኸበሉ ቦታ ድማ ኣብዚ ኣብ ቤኒኤል ቤተክርስቲያን ክኸውን እዩ እግዚአብሔር አምላክ ነዝሰርዐ ዝተመስገነ ይኹን ኢየሱስ ጎይታይ ኩላትና ስለተዝዋጻ መባዕን እሽርን ንጸሊ አሜካዮ ዘይጠመካ ትድግካዮ ዝገደካ አሜካዮ ዘይጠመካ ተወጊካዮ ዝገደካ አሜካዮ ዘይጠመካ ተወጊካዮ ዝገደካ ነሱ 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 ይወርስ ሀበኒ ነሱ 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 ነሱ
نسي نسي سلام زهابني نسي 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 إرف زهابني نسي نسي سلامي نسي نسي سلامي نسي نسي إرفتي نسي نسي إرفتي نسي نسي حقوسي نسي نسي حقوسي نسي نسي حابني نسي نسي حابني زنخو صلى يسوسي كاد عفرت زبجوا نفسي نسو زخفتو من يخز عطمو نسو نسعطو من يخز خفتو بهوت زنخو صلى يسوسي كاد عفرت زبجوا نفسي I'm missing my, I would say low, I'm in the sky, I would say low, I'm missing my, I would say low, I'm in the sky. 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 كما يكنيهم كبرنا أملاخنا يخون يسوع كريستوس كويتايو زيابير استمسكنا يخون بقالك زيابير كنحل فينا قدمنا بتقال مهلافنا أنت يزخاورون اللو هايكينج كتكردو تدليو سبات نسلام ويدمان إيوب حونا أخطره بوم نزمت زلوك أدام مالتيو سلازي بو منقدي تمدلوات كقبرو متان إيوب وين سلام رخبو زيابير مسجد እጅ በቀጥታና በቃል እግዚአብሔር ከነሐለፊና ኩላትና መጽሐፍ ቅዱስና ግብረ ሐዋርያት ምዕራፍ 1 ከነውጽና ግብረ ሐዋርያት ምዕራፍ 1 ደራውጽና ድማ ነኽብር ቃል አምላክ ካብዝለና ይሐፍ ክንብልና ሞ ክብርና አምላክና ይሁን ነዝና እግዚአብሔር ቃል ከነነበቢና ግብረ ሐዋርያት ምዕራፍ 1 ካብ ቁጥር 1 እስከ 10 ተሐደ بسم قويتا يسوس كنببي وتيوفلوس بزعباتي يسوس كجبرون كمهرون زجمر اللو كله تقدم ايزان تا صحيف الكالو كساعتا ز ارجلا مالتي نتوم زحاريوم حواريات بمنفس قدوس مثل اخهم دحرسك ياتو 4 مالتي ان ترايوم بزعبا منغست املاك ان نغرون ببزوه مفلتا هيو مخانو راسو كم زرعيومن صحيف الكالو مساتاتهم بحنسا كلو خا يوحنس بما يزتمق نسخاتكم جنا حرغرب مالتي بمنفس قدوس كتمق يخممو نتكابا يسمعهم مو تسفى ابو تصبيلو كاب يروسالم كيوصو عززو شو تاكيبهم كلو غويتا بزورحات زدون اسرائيل منغست تقنيخا يلوم حدتو نسو خا ابو بسلطانو زمدبو زمنن غيزيون كتفلطونا حتتكم ايكونن منفس قدوس جنا نباخاتكم مزورد جنا هايلي تقبلوا اب يروسالم اب كل يهودان اب سماريان كسا وسن مدري مسكر كتكونوني يخم بلوم اذا مسبله دما نارايو ارغه كبينتم كا دبنا تقبلتو نسو كارك كلون ساتهم كانا بسماي ገጾም كتمتو خلو انه صعدا خداون تتخدنو كلته ሰውት اب تقوم دويلوم ነበሩ አቱም ሰብ ገሊላ ስለምንታይ ናብ ሰማይ እናጠመጥኩም ደውልኩም ዘለኹም እዚ ኻባኻትኩም ናብ ሰማይ ዘአረገ ኢየሱስ ከምቲ ናብ ሰማይ ከአርግ ከሎ ዝረአኹምሞ ከሙ ገይሩ ኸአ ክመጽ ይበልዎም ላትና አጽር ጸሎት ንጸልይ እግዚአብሔር ይባረክ ሃሌሉያ
ሃሌሉያ ናይ ዘላለም አምላክ ቅዱስ እግዚአብሔር በጎይታ በክርስቶስ ኢየሱስ ስም ደግምና ነመስግነካለና ስለዚህ ጸንሐና ናይ አምልኾ ናይ ዝማሬ ጊዜ ስምካ ይባረኽ ጎይታ ሕጅ ድማ ብተት እግርኻለና ንስኻ በቅዱስ ቃልካ ጌርካ ክትዛረበና እግዚአብሔር አቦይ በኢየሱስ ክርስቶስ ስም ንጸልያለና ልብና ንስኻ ክትከፍቶ እግዚአብሔር አቦይ በሽም ኢየሱስ ክርስቶስ ንቃልካ እግዚአብሔር አቦይ ንርዳአሎ አቅሚ እግዚአብሔር አቦይ በመንፈስ ቅዱስ ንነፍስ ወከፍና ስለዝዋሃበልና መግፋት ቃልካ በኢየሱስ ክርስቶስ ስም ስለዝረኽበና ይመስገነካለሁ ጎይታ ናይዝ ዛረብ ባሪያውን ከምት ዝግባ ጌረ እግዚአብሔር አቦይ ቃልካ ከመሐላልፍ መታን መንፈስካ ከድግፈን ልምን ዝጉባኤ ዚ በኢየሱስ ክርስቶስ ስም አብተህተ ስልጣንካ አብተህተ መንፈስካ እግዚአብሔር አቦይ ስለዘሎ ደጊመ ክብር ህበካለሁ ህጁን አማእኸልና ንስኻ በይንኻ ሰልጠን ለእልበል ክብር ሁሉ በሽም ኢየሱስ ክርስቶስ ተጠቅሊሉ ናአኻነ በይንኻ ይኹን አሜን ጎይታ ኢየሱስ ይባርኩም ኮፈሉ ራይ እግዚአብሔር ይመስገን ካብዚ ካብ ቁጥር 1 ክሳብ 10 ሓደ ግብረ ሐዋርያት ምዕራፍ 1 ዘንበብናዮ ሓደ ሐሳብ ለማልት ክንድሪና ኣብቲ አመታዊ አርእስት ናይና ንኸይድ ዝሓለፈ ሰሙን ማቲ ሓውና ነታ ናይ አመታዊ ጥቅስና ከም እንደገና ጽቡቅ ጌሩ ሰማራይዝ ጌሩ አዛኻሂሮና አሎ እግዚአብሔር ይባረኽ ቡድማ እግዚአብሔር ይባረኽ ተባሪኽና ኢና ሎም ድማ ሓደ ሐሳብ ሓደ ትምርቲና ክንጅምር እግዚአብሔር ይባረኽ ተአርስትና ምናልባት አርስት ተጽሕፉ ሰባት ኃይለ መንፈስ ቅዱስ ንምስክርነት ዝብልዩ ብዛዕባ መንፈስ ቅዱስና ንርኢ መንፈስ ቅዱስ ካብቲ ዝተዋሃበሉ ወይ ድማ ካብቲ መንፈስ ቅዱስ ተቀበልናሉ ሓደ ዕላማ ሓደ ምኽንያት ንወንጌል ወይ ድማ ንጎይታና ኢየሱስ ክርስቶስ ምስክር ክንከውን መታንዩና ብዛዕባ እዚ ኣብዚ ክፍል እዚ ዝነግረና ነገር ኣሎ 11 ጥቅስታት እዮም ሓፈሻዊ ነገር ሪእና ኣብታ ከድህበላ ድደሊ ግንታ ናይሎም ማልት መልእኽትና ኣብ ቁጥር 8 ያ ካብታ ቁጥር 8 ሓደ 3 ነጥብታት ሪእና ናይሎም ማልት ትምርትና አቡይና ክንዛዝም ግብረ ሐዋርያት ካብ ኣብ ሓድሽ ኪዳን ዘለው ዩኒክ ዝኾነት መጽሐፍ ያ the only ታሪካዊት መጽሐፍ እዛ ግብረ ሐዋርያት እትበሃል መጽሐፍ ያ ብዛዕባ ጎይታና ኢየሱስ ክርስቶስ ልደቱ ዝገበሮ ነገር 4 ወንጌላት ምስ ነገረና እንኳ ናብ ሮሜ ትኺልና ይሐለፍና ምክንያቱ እንታይ ከም ዝኾነ ክንፈልጥ መታን ዝገበረትና ካብ ኢየሱስ ከመይገሩ ናብቶም ደቀ መዛሙርቱ ከም ዝቀጸለ ወንጌል ከመይገሩ እናሰፍሐ ኣብ ከከተሙ ከመይገሩ ከም ዝበጽሐ ዝነግረና ታሪክ ግብረ ሐዋርያት እዩ ስለዚህ እዛ መጽሐፍ እዚኣ ካብቲ ብዙህ እንፈሲስ ኣብዚ መጽሐፍ ድውሃበሉ ነገር ናይ መንፈስ ቅዱስ ስራሕ እዩ ሐዋርያት ድገበሩዎ ነገራት እዩ ዝነግረና መንፈስ ቅዱስ ድማ ከመይ ወንጌል አምስባህ ከመይ ወንጌል ኣብ ኩሉ ከተማታት አምብጻህ መንፈስ ከመይ ነዞም ሰባት እዚኦም ከም ዝደገፎም ይዝነግረን ብዙ ስብከታት አሎ ኣብ ግብረ ሐዋርያት in fact 25% ናይ ግብረ ሐዋርያት ተውጽኢኹሞ ስብከት እዩ ጴጥሮስ ድሰበኾ ካብ ግብረ ሐዋርያት ምዕራፍ 2 ጀሚርኩም ከም እንደገና ጴጥሮስ ይሰብኽ ምዕራፍ 4 ጳውሎስ ብዙ ስብከታት እዩ ዘሎ 25% ስብከት እዩ እቲ ስብከታት ድማ እንተሪኹሞ እንታይ ይመስለኩም ንአገልገልቲ ወይ ድማ ንክርስቲያናት ዝተማሃሩዎ ትምህርቲ ዝተሰበኹዎ ስብከት ደይኮነ ንሓድሽ ሰባት ወንጌል ክነግሩ ከለው እንታይ ከም ዝበሉ ይተጻሒፉልና ኣብዚ ክፍል እዚ እምበኣር ኣብ ግብረ ሐዋርያት ምዕራፍ 1 ካብ ቁጥር 1 ክሳብ 11 ከም ዝበልኩኹም ጥቕልል ከብሎሞ ዳሕራይ ናብ ቁጥር 8 ክንከይድ ኢና ሰለስተ ነገራት ኢና ንረክብ ኣብዘን 11 ጥቅስታት ሓደ እዚ ግብረ ሐዋርያት ድጻሐፈልና ሉቃስ እዩ ባክ ናብ ሉቃስ ወንጌል ከም እንደገና ምልስ ኢሉ ነቲ ኢንትሮዲዩስ ክገብር ከሎ ከፋለጥ ከሎ ናብ ሉቃስ ተመሊሱ ንቴዎፍሎስ ብዛዕባ ሉቃስ ብዛዕባ ተቀድሙ ዝጻሐፈ ወንጌል የዘክሮ ዳህራይ ድማ ናይ ኢየሱስ ክርስቶስ ዘረባ እዩ ዘሎ ኢየሱስ ክርስቶስ ዝሃቦ ተስፋ እዩ ኣብዚ ቦታ እዚ ትእዛዝ ክትብልዎ ትኽእሉ ኢኹም ግን ትእዛዝ በመልክዕ ተስፋ ይመጽዩ ኮማንድመንት እዩ ግን ድማ ኣብ ውሽጡስ ተስፋ ዝሓዘለ
ትእዛዝ ሳልሳይ ደረጃ ድማ እርገት ይዘሎ ጎይታና ኢየሱስ ክርስቶስ እና ራእይዎ ናብ ሰማይ ከም ዘአረገ ደመና ከም ተቀበለቶ ይነግረን እርገት ዳራዩን ብስተወሰነ መንገድ ድኽመጹ ወሳኒ ናይ መጽሐፍ ቅዱስና ትምህርት ሓደ እርገት ጎይታና ኢየሱስ ክርስቶስ ከአርግ ከሎ ዝሆነ ነገር አለው እና ብዛዕባ ፊዚካል እርገቱ በፍላይ ሉቃስ ይጽሕፉልና አብ ሉቃስ ወንጌል ሕጂ ድማ አብ ግብረ ሐዋርያት በዘይካ ሉቃስ ከምዛ አይነት ቪቪድ ሆነ ነገር አይተረኽቡን ይኹም ደመና ከም ተቀበለቶ እና ራእይዎ ከም ዘአረገ ሉቃስ አጸቢቁ ጽሕፉልናና ኣብዚ ክፍል እዚ እዚ ንረክብ በዋናነት ናይ ሰለስተ ሰባት ዘረባ እዩ ዘሎ ወይ ድማ ኣብዘን 11 ቁጥሪ ራብዓይ ሉቃስ ባዕሉ ክትእትዎ ትኽእሉም ሉቃስ ናሬት ይገብራሎ ከም ዝበልኩኹም ምስ ናይ ሉቃስ ወንጌላት ተሓይዙ ይነግረና ኣሎ ናይ ጎይታና ኢየሱስ ክርስቶስ ዘረባ ኣሎ ኣብ ቁጥሪ 4-5 ከመን ድማ ኣብ ቁጥሪ 8 ኢየሱስ ተዛረቦ ዘረባ ንረክብ ናይ ደቀ መዛሙርት ዘረባ ኣሎ ቁጥሪ 6 ናይ ደቀ መዛሙርት ሕቶ እዩ ዘሎ ኣብ ቁጥሪ 9 ድማ መላእክት ተዛረብዎ ዘረባ ከአርግ ከሎ ኢየሱስ ክርስቶስ ምስራ አይዎ ና ደመና ምስተቀበለቶ ዘገርም ፍጻሜ ኢንፋክት ካን ኢማጂን አቡ ተትህሉ እና ራእሁም ሞሲ ኢየሱስ በደመና ኸይድ ከሎ ከኸይድ ከሎ ምስራ አይዎ ዞም ሰብ ገሊላ ፈዚዞም ተሪፎ ዘገርም ነገር ይምሪኦም እዚ ዝፈትዎ ጎይታና ኢየሱስ ክርስቶስ ንሰለስተ ዓመትን ገለንድ ሰዓብዎ ኢየሱስ ማይቱ ከም እንደገና ተንሲዩ 40 መዓልታት ምሶም ጸኒሁ ሕጂ ድማ ደበና ክትወስዶ ከላ ደው ኢሎም እና ራእዩን ከለው መላእክት መጽዮም ከም ትልክ አብ ጊዜትን ሳይስ ተዛረብዎ አይነት ዘረባ በሕቶ ገሮማ ረዲኦም ነተንደቀንስቲዮ ሕቶ አብ ሉቃስ ዝክሩ ይኸምሽ አብ ዝኸውን ቦታ አብ ትክክል ቦታስ ትደልዩ የለኹም ይለሞ ታናይ መላእክት ዘረባ እንታይ ያደራ ንህያውሲ አማ አኸል ሙታንሲ ከመይገርኩም ትደልዩ ወለኹ አብዚ አይኮነን ቦቱ አማ አኸል ሙታን የለ ተንሲኡሎ ኢሎምሲ ነትትንሳኤ ከመይ ኤክስፕሌን ከም ዝገበሩሎም አብ ሉቃስ መላእክት ከመይ ኤክስፕሌን ከም ዝገበሩ ነጊሩናሎ አብዚ ቦታ ዝድማ እና ራእይዎ ፈዚዞም ንዘለው ደቀ መዛሙርት እንታይ ኢሎም መስለኩም አቱም ሰብ ገሊላ እንታይ ዳ ትገብሩለኩም ቁጥር 9 ቁጥር 11 ከቁጥር 9 ጀሚሩ እዚ መስበለ ድማ እና ራእይዎ አረገ ካበኢንቶም ዳ ከአደበና ተቀበለቶ ንሱ ከአርግ ከሎ ንሳቶም ከአናብ ሰማይ ገጾም ክጥምቱ ከለው እነሆ ጻዳ ዳውንት ተኸድኑ ክልተ ሰብኡት አብ ተቆም ደው ኢሎም ነበሩ አቱም ሰብ ገሊላ ስለምንታይ ናብ ሰማይ እናጠመጥኩም ደው ኢልኩም ኣለኹም እዚ ኻባኻትኩም ናብ ሰማይ ከአርግ ዘአረገ ኢየሱስ ከምቲ ናብ ሰማይ ከአርግ ከሎ ዝረእኹሞ ከሙ ገይሩ ኸአ ክመጹ ይበልዎ እና አረገ ዝረአኹሞ ኢየሱስ አብዚ ፈዚስኩም አይተትረፉ ሕጂ ኺዱ ኻል ስራሕ ኣለኩም ከምዚ ዝረአኹሞ ከሙ ክምለሱ ኢየሱስ ክርስቶስ ጎይታዩ ኢየሱስ ክምለሱ እቲ በደመና ዝኸደ ኢየሱስ ከም እንደገና ክመጽኡ እግዚአብሔር አምላክ ዝተባረከ ይሁን በደመና በብዙ ሃሌሉያ ክብሪ ከም እንደገና ክመጽኡ ክሳብ ሾ ግን አብዚ ፈዚስ ካምራ አይዳ ይኮነስ ካለ ሚሽን አሎ ካለ ስራሕ አሎ ካለ ተልኾሎ ነዚ ተልኾ ዝፈጽሙ ኢየሱስ ክርስቶስ ጎይታዩ ክብርና አምላክና ይሁን እጂ ከም ዝበልኩሁም ፍጥን እንዳበልኩ ካብ ቁጥር 1 ጀሚሩ ናራእና ይሁን ከይድና ሞ ኣብ ቁጥር 8 ምስ በጻህና አቡ ሰለስተ ነጥብታት ሪኢና ክንውድኢና ጅምር ከብል ከሎ ቀዳማይ ጥቅሲ ወቴዎፍሎስ ብዛዕባ ኢየሱስ ክገብሮን ክምህሮን ዝጀመሮ ሁሉ እቲ ቀዳማይ ዛንታ ጽሒፈልካ ኣለኹ ከም ዝበልኩሁም ናብ ድሕሪት መሊስዎ ነዚ ቴዎፍሎስ ዝበሃል ሰብኣይ ተቀዳማይ ዛንታ ጽሒፈልካ ኣለኹ ከም ትዝክሮ ሉቃስ ወንጌል ክጽሕፍ ከሎ መጽሐፊ ፐርፐዙ ምክንያት መጽሐፊው ብንጹር ስቴትመንት አቀሚጡልናል ግብረ ሐዋርያት ከምዚ ይእምተልና እምበር ንምንታይ ከምዚ ጻሐፈ ግልጽ ቃል በቃሉ ያቀመጣን ግን ካብዚ ክፍልዚ ከም ንሪኦስ በጣም ርዱ እዩ ናበይ ከምዚ ወስዶ ናበይ ከምዚ ኸይድ አብ ሉቃስ ወንጌል ቁጥር 3-4 እንታይ ብል መስለኩም አታ ክቡር ቴዎፍሎስ አነ ሁሉ አደላዲለ ካብ ጥንት ሲኢበዩ እሞ ሐቅ የተተማሃርካዮ ምህሮ አጸብካ ምእንቲ ክትፈልጽ በብተርኡ ክጽሕፈልካ ይራአየነሎ
ስለዚህ ነትስተማሃርካዮ ምሕሮ አጸብቅካም እንተ ክትፈልጥ አነ ካብ ቅንቲ አደላዲ ለሲ ይበዩ እሞ እጅበብ ተርኡስ ይጽሕፈልካለሁ ኢሉ ወዚት ምክንያት ነይሩ አብዝ ድማ ገለ ከም ዝበልኩኩም ዝምተልና ነገራት አለሁ እጅ ሓንቲ ኣብ ቁጥር ሓደ ከተስተብልዋ ዝደሊ ቃል እንተ ያላ መስለኩም ብዛዕባ ኢየሱስ ዝጀመሩ ኢየሱስ ዝፈጸሙ አይኮነን ናይ ምድሃን ነገር ናቦ ከይከይዳ አምሮኩም ኦፍ ኮርስ ኣብ መስቀል ተፈጺሙ ግን እቲ ምድሃን ቀጻሊው ኩላትናሲት ናይ ወንጌል ነገር ሕጂ ቀጻለ ነገሩ ኢየሱስ ዝጀመረው እዩ ገና ይተፈጸመን ጎይታና ኢየሱስ ክርስቶስ ዳግም ከም እንደገና ክምለስ ከሎ ዝዛዘም ነገር እዩ ግን ሐዋርያት ድቀጸልዎ ነናውን አቦ አልጊብና ንኸዶ ደለና ክሳም ወዳታስ ንኸዶ ነገር እዩ ስለዚህ ናይ ኢየሱስ ናይ ቀዳማይ ነገር ኣብ ሉቃስ ነጊርዎሎ ሕጂ ድማ ሐዋርያት ከመይ ገሮም ከም ዝቀጸልዎ ተዝጀመርዎ ነገር ይዝብለና ኢየሱስ ክርስቶስ ጎይታ እዩ ከመይ ኢየሱስ ዝጀመሮ ከመይ ሐዋርያት ድማ ከም ዝቀጸልዎ እዩ ዝነግር ማለት እዩ ኣብዚ መጽሐፍ ቁጥር 2 ክሳዕታ ዝአረገላ ማዓልቲ ነቶም ዝሐረዮም ሐዋርያት በመንፈስ ቅዱስ ለአኾም ይብለና ክሳዕ ዝአረገላ ማዓልቲ ጎይታና ኢየሱስ ክርስቶስ ዝአረገላ ማዓልትን በአር ኢምፖርታንት ንምንታይ መስለኩም እሱ ምስ አረገ ናይ ኢየሱስ ክርስቶስ ናይ ምድሪ አገልግሎት አብአ ተዛዚማ بدهريو كم تتسفؤوا منفس قدوس مسيو حجي زلو زمن بارسي تجميرو كابتا يوحنس مطبقو يوحنس نمجمريا غزي مسيو تسفا كابزها بلو غزي جميرو كسا بقال 50 منفس قدوس كسا زمص ناي تسفا غزي ينير ኢየሱስ ክርስቶስ ምስ አረገ ግን ሃደ ታሪክ ተዛዚሙ ኢየሱስ ከይዱ መንፈስ ቅዱስ መጽዩ ሕጂ ሓደ ዘመን ተጀሚሩሎ ናይ መንፈስ ቅዱስ ጊዜ ኣብዚ ጊዜና ዘለና መንፈስ ቅዱስ ዝመጸሉ ስለዚህ እቲ ሓደ ታሪክ ተዛዚሙሎ ሕጂ ድማ ካለ ነገር ክነግረከ አይተዋረጸን ደዋይ በለን ዝቀጸለ ነገር አለው ኢየሱስ ክርስቶስ ጎይታዩ ክልተ ሐረጋት አለው ግን በጣም አገደስቲ ዛሃረዮም ይብል በመንፈስ ቅዱስ ድማ ዘለአሁ ዛሃረዮም በመንፈስ ቅዱስ ድማ ታይዝገበሮም ይብለና ክሳዕታ ዘአረገላ ማዓልት ዛሃረዮም ሐዋርያት በመንፈስ ቅዱስ ድማ መስለአሁ ህሬት ካብቲ ሓደ አቢ በረኸትና እዩ ኤፌሶን ምዕራፍ 1 ክነግረና ከሎሲ ብዛዕባ ህሬት አጽቢቁ ይዝነግረና በክርስቶስ ኢየሱስ ተባሪኽና ክባሃል ከሎ እቲ ሓደ በረኸትና ህሬትና አይገርመኩም አምላክ ቅድሚ ኩሉ ነገር መፍጣሩ ቅድሚ ዘመናት አብልቡስ እንታይ ገሩና መስለኩም ሐሲቡና ስቂልና ተራሰባት እኮ ይኮንና አብልብ አምላክ ደተሐሰብና ህሪየት ድባል ነገር ሲ አባና ዝወደቀስ ህሪየት ድባል ነገር ሲ ዝረኸበና ሰባቲና ኢየሱስ ጎይታዩ ሰብኳ በሰብ ክህረኸሎ ሰብኳ በሰብ ክምረጽ ከሎስ ደስ ይብሎ አወዳት ተፈልጦ አይኹም እዚያ ኩእሶ ቀደም ክንጻወት ከለና ክልተ ንፍዓት ድባሃሉ ሓንተ ጋንታ ይምዝሕዙ ዳህራ ይመርጹኻ ሕጂ ቀዳማይ ድመርጹኻ ተኾይኖም ጽቡቕ ትጻወት ይኻ ማለት እዩ ከመይ ደስ ይብለ you feel proud ዳህራይና ቤንች ገጽካ ተኸይድ ተኾይንካ ድማ ወይ ካብቶም ታ ክልተ ጋንታ ትመል አይትምረጽን ይኻ ማለት እዩ ዝስማዓካ ስምዒት አለ ሰብኳ ከመርጸካ ከሎ ባሕጽሩ እንታይ ክብለኩም ደሌስ ከመይ ባሕብለካ እና ግን በሰባት አይኮናን እኮ ተመሪጽና ዘለና ንጉስ ነገስታት ጎይታ ጎይቶት ዘላዓለማዊ አምላክ መሪጹና ህሪየት ድባል ነገር ሲዝረኸበና ሰባቲና ኢየሱስ ክርስቶስ ጎይታዩ አረ ኢየሱስ ጎይታዩ አብጥቃኹም ንዘሎ ሰብ with conviction ታሪኽ ይኸበሉ ላይ ታሪኽ ይኸ ተደሊኹምን ሕሩይ ወይ ሕሪቲ ኢልኩም ሲ ሽምሃቡ ላይ ኢየሱስ ጎይታዩ ክብርና አምላክና ይኹን በአምላክ ዘተሐረየት እያ ኢየሱስ ጎይታዩ አብጥቃ ኸዘሉ ኢየሱስ ጎይታዩ ህሪየት ዝባል ነገር ዝመጸናዩ ህሪየት ግን ምስ ሪስፖንሲቢሊቲ ገለ ነገር ድማ አለው ምስ ሐረዮም ይብለና በመንፈስ ቅዱስ ድማ ለአኹ ታሪ እንዳበሉ ጥራይሲ ኢንጆይ እንዳገበሩዋ ኸነብሩ ጥማ ጥራይ ደይኮነስ እቲ ምሕራዮም ሲ ንኻልኦት ሕርያት መታንሲ ክጽዎ ንኻልኦት
ከምጹ መታንሲ በመንፈስ ቅዱስ ገይሩ ድማ እንታይ ገበሮም ለአሆም ትዝክሩ ዶ መጀመሪያውን ጎይታና ኢየሱስ ክርስቶስ ይገፉ ነይሮም አሳ ታናይ መጀመሪያ ህሪየት ናብነ ደቅ ዘብዲዮስ ዮሐንስ ያዕቆብ ንጴጥሮስ ንእንድሪያስ ክመርጾም ከሎ ክጽውኦም ከሎ ታይልዎም መስለኩም ገፈፍት ሰባት ክገብረኩም ካሪዮም ከሎሲ with purpose hey مساي بقى خيركم سي بقى سيلكم لايف انجوي كنغبرينا طراي دي كونه in fact ገዛዛይ ነበሮና በይ ከምዝ ኸይዱ ገለገለ ዘይ ፈልጡ ሰባት ይም ግን ሓደ ዕላማ ግን አለው ሓደ አጀንዳ ግን አለው ሓደ ተልእኮ ግን አለው ምስሕሪየቶም ዝመጸ ነገር እንባርሲ ዝተልእኮ ሲና አይና አኻትኩሙኒ ታሪናይና yes በመንፈስ ቅዱስ ድማ ዝተላአኽና ሰባቲና ዕላማ ዘሎና ሰባቲና ተልእኮ ዘሎና ሰባቲና አጀንዳ ዘሎና ሰባቲና ኢየሱስ ክርስቶስ ጎይታይ ቁጥር 3 ሸው ድሕር ዝቅያቱ 40 መዓልቲ እና ተራእዮ ብዛዕባ መንግስት አምላክ ከአና ነገሮም በብዙ መፈለጥ ሃያው ሙኻኑ ርእሱ አርአዮም ይብለና ጎይታና ኢየሱስ ክርስቶስ ካብዝትንሰ ክሳ እርገቱ 40 መዓልታት ይነግሩናል አብዘን 40 መዓልታት ሃደ ነገርዩ ዝገበረ በብዙ መፈለጥታ ርእሱ ህያው ከምዝኾነ ሳሪው እጂ እዚዮም ሰባት እዚዮም ምዕራፍ ሓደ ባዕላ ይሁዳ አብክን ስለዚ ተፈለይኻቦም ስለዚ ሞተ አብክንዱ ንማቲያስ ክመርጾ ከለው ዝተዛረቡ ዘረባላ ካብ መጀመሪያም ሰና ዛዕቱ ዝወጽ ዝነበረ ናይትን ሳይው ድማ ምስክር ዝኸውን ሰብ ንህረይ ነው ቀዳማ አጀንዳውን ፈሊጦም አለው ምስክር ናይትን ሳይው ምዃነ ጎይታ ድማ ነዚአ ስራ ነዚአ ሚሽን እንዲህብዎም ደሎ ስለዚህ ዚሮ ዳውት ይከገድፈሎም ደልዩ 40 መዓልት ዝተራእየሎም ምኽንያት ነግሩናል አብዚ በብዙ መንገዲ ገዛርሱ ሕያው ምዃኑ ከፍልጦም መታ ሃንት መዓልት ጥራይሪ እሞን ተዝኾኑ አንተ ቁርብ ሽኡ መዓልት እኮ በዚህ ዘመን አዘራርባ አንተ ሆይኑ ፒዛ በሊ ሐዲሬ አቃጅቶይ ነው በትግርኛ አንተ ከምትባል አይፈልጣኔ ገለሲ በቃ ጎስት ነገር ይናሪና ገለመለ ከይብሉ መታንሲ አበርባ መዓልቲ አብ ክንደይ ሰሙን ይዘኸውን ዘሎ ሽዱሽተ ሰሙን ስኢልካስ አይተጽለልኒ ተደጋጊሙ ዝራአይዎ ህያው ትክክለኛ ነገር ምዃኑ በዛባዝ ነገርስ ልቦም ከመልእ ደሊዎ ኢየሱስ ጎይታይ ስለዚህ ህያው ምዃኑስ በብዙ መፈለጥታ እናራአዮ እጂ አብዘን ማዓልታት እንታይ ከም ዝገበረ ኩሉ አይተዘነገረናን ግን ሓደ ነገር ነግሩናል ህያው ምዃኑ ግን በብዙ መፈለጥታ ግን አሪእዎም አለ ብለን ተቆጭርኩምዋን 10 ጊዜ ጎይታና ኢየሱስ ክርስቶስ ድሕረትን ሳይ ቀድመ እርገት ንዝተፈላለዩ ሰባት ከም ዝተራኸበ ይነግረና ይመጽሐፍ ቅዱስ ካብቶም ንደቀን ለቶም ደቀንስትዮ ካብ ተራኽበሉ ካብ ተራእየሉ ጊዜ ጀሚሩ ክሳ ሐውድ ሆነ ያዕቆብ በስጋ ሐው ማለቴ ዝተራእዮስ ነ10 ጊዜያሲ ተጠቂሱሎ ግን በብዙ በብዙ መንገድ እንታዩ ህያው ከም ዝሆነ ይከሪዮም ደልዩ ሓደ አብነት ክነግረኩ ኢየሱስ ናይትን ሳኤ ስጋ ለቢሱ ይተንሱ ናይ ክብር ስጋ ይዙ ይተንሱ እዚ ምድራዊ እንጀራን አሳን ገለን አይርሊዮን ግን ካብታ ሓደ ሲንታይ ገይሩሎ መስለኩም ምሳታቶም በሊኡል ክበልኸሎ እንታይ ዝገብረሎም ዘሎ ህያው ምዃኑ መፈለጥታዩ ስቂሉስ ምትሃት ወይ ጎስት ይሪዩ ከምዘ የለው በትክክል እትምስኦም ዝነበረ ኢየሱስ ከምዝ ተንሰአ ክርድኡ መታን ክሳ ምብላእ ኸይዱ በብዙ መንገድ እንታይ ገይሩልኖ ይብለናል ወይ ህያው ምዃኑ ገሊጹሎ በዛባ መንግስት አምላክ ምሂሩዎም ይብለና በዛባ መንግስት አምላክና ነገሩ አብዝ ክፍል ዝድማ ከም ድረኽቦ ተኻለይት አርስቱ መንፈስ ቅዱስ ያዳህራይክን መጻይና በዛባ መንግስት አምላክ በዛባ መንፈስ ቅዱስ ድማ ክልተ ጊዜ ተዛሪቡ ኢየሱስ ይለኩ ቁጥር 45 ቁጥር 8 አብ ክልቱ ቦታታት በዛባ መንፈስ ቅዱስ ይነግርዎ ቀቅድሚ ጎይታና ኢየሱስ ክርስቶስ መሟቱ አብ ዮሐንስ ወንጌል ምዕራፍ 10 16 አብዛ ሐለፈ በዝርዝር ዝራእናዮ ጎይታና ይመወዳታ ዘረቡ ናይ መወዳታ ተስፋ ኸቦም ከሎ ክኸይድ ከሎ ነዞም ልቦም ዝተሸበረ ዝፈርሁ ሰባት ናይ መንፈስ ቅዱስ ተስፋ እዩ ክነግሮም ዝጸነሐ ስለዚህ እንታይ አመስለኩም ትመስል ከም ትዝክርዎ
أبتا دو زبلنا يا أرستي أباخن كتسلينا بزعبا منفس قدوس كنغركم بزعبا تسفازي كنغركم يلو قطر 4 5 الرأيو مساتاتهم بحنسا كلوخا يوحنس بما يزت مقا نسخاتكم كنا تحرق قرم مالت بمنفس قدوس كتطمقوا يخم نتكابا يز سماهم مو تسفا أبو تتصبيلو كاب يروساليم كي وصو عززو نا يوحنس كم زلات تتقيسلو تسفا أبو يبلو كما يجيرو تسفا أبو دخو بيوئيل دهراي أب مراف كلتا بيتروس دتقاسوكو أب سغاز لبس زبل غلوس منفسي كفسسي زبلو زتسفاسي نهبو تسفا كفت أميز بلوم زل دما كابايز سماهم مو تازبلكم يا يوحنس مراف 10 4 10 5 10 6 بز أبات زتسفاسي نجيرو مولو سلازي كابايز سماهم مو زخاونيو تتصبيو እዚኦም ተጸበዩ ዝባሃሉ ሰባት 3 ዓመት ምስ ጎይታ ሄዶም ጽቡቅ ዝኾነ ኢንፎርሜሽን ጽቡቅ ዝኾነ በቃ ምርዳ ሐቅታት ገለ ይዞም አለ ግን እሱ ጥራይ ደይኮነስ ካል ዘልዮም ድማ ነገር ከም ዘሎ ጎይታ ይህብሮም አለ ተጸበዩ ቁጥር 6 ተሽኡ ተጸበዩ ምስተባህሉ ሕቱ ሐቲቶም በመንፈስ ቅዱስ ክትምልኡኹም ክትጠመቁኹም ገለ ምስተባህሉ بزور حاتز دون إسرائيل منقص تقنيها إلهم حتتو ويبلد هذا زوم سبات زيوم بزوج زي شفينا نبلهم تا حتو أمسي أمود أتاك زين دامت يا كنرد علىهم دم بغلت مغنياتات إذا حتو زيا أبزي بوتا أنا أبزي جزي أنا كنت خونت جن كحتوا خلوسي إذا كرت نجارات نرد علىهم تاي مزلكم هذا كاب زمن بابلون جميرو بابلوناويان مصيوم اسرائيل كاب زفرسوا جميرو نا يروشلم كاب زفرسوا جميرو almost 600-700 years مالتيو دحرايونا سوراويان مصيوم بيرشيا مصيوم غريك روم ازيوم سبات لؤلاويت تبحال حاجر اينبرو تاريخ تريا خوينا تعريفا ولا بقالنا همي اقل خلا اخو خلو don't forget under ناي بيرشيا كنترول يمبر لؤلاويت حاجر يكونن مسريتو ስለዚህ ንብዙ ጊዜ ዝጽበይ ወዝነበሩ በቃ ካብ ለሌናሲ ገዛይ ዘይብሉ ባዕልና ናጻን ሆነሉ ሲ ማአስ ይዝብል ጭንቅ ስለዘለዎም ገናትን ስምስ በላም ኤማሁስን እኮ ኸዱ ኸሎስ ነህናሲን እስራኤል ሲ መንግስት ዝመልሰላ ንእስራኤል ሲ ዘድህን ኢልናስ ንጽበዮን ይርና ኢሎም ይጽበይ ወዝነበሩ ነገር ካላይ ድማ መንፈሳዊ ነገሩን አለው አብሉይ ኪዳን መንፈሳዊ ከመጽ ክብል ከሎ ምስታ መሕዳስ ናይ ኢየሩሳሌሙን ተተሐይዙ ዘተነበዩ ትንቢታት ብዙ ትረኽቡ ይሁ ስለዚህ መንፈስ ካበለ አሃ ኢሎም አተሐይዞም ማሹ ባርሲ መንፈስ ይመጻሎ እንደሕር ኮይኑስ ባር መሕዳስ እስራኤል ከኸውን ይዝብል ግን ናይ ብሉይ ኪዳን ትንቢት ተቀዳማይ መምጻእና ኢየሱስን ካላይ መምጻእና ኢየሱስ ክርስቶስን ሲ ሕውሲ ለኔን ዘሎ ስለዚህ ክፈል ይወናይ ካሉን አብዛ ቀዳማይ ተመምጹ አመብለ ማልዩ ተወሊዱ መንግስት ያይኮነና አምጺው አብዙፋና ይተቀመጠን አብተኻለይት ግን መምጻ እወ ከማኸውን አብ ኢየሩሳሌም ከመንደገና መንግስቱ ከተክሉ ክብረና አምላክና ይሁን ስለዚህ በዘመን ገድ እዚኦም ነዚ ሕቶታት ዘሐጡ እና ሐተቱን ከለው ግን ሹት ዝተውሃቦም መልሲ ናብታ ንደልያ ሐሳብ ተወስደና አብ ቁጥር ሹዓተ ታመልሱ ሐጻሪያ አቦ በስልጣኑ ይልዋ ዘመደቦ ዘመኑን ጊዜውን ክትፈልጡ ናታትኩም አይኮን ኢንፋክት እዚያ ቅድመ ህጅ ተዛረቦም ከም እንደገና ይዝደግመሎም ዘንድ كمهرهم كله أب ماتيوس مراف إسران 4 إسران 5 ነው ወይ ትምርቲ በዛባ ዳግም ምጽአት ማርቆስ 10 3 ንረኽቦይና ታማ ማዓልተቲ አማንም ከም ዘይፈልጣ ነግርዎ በዛባት ቤተ መቅደስ ሪኡሲ ምስሓተትዎ ብዙ ምልክታት ነግርዎ አሞዳታ ዝበሎም ነገር ታማዓልተቲ አማንም አይፈልጣኒው ዝበሎም ዘረባና አይደግሙል ህጂ ነታ ማዓልተቲ አመፍላጥ ደይኮነ ዘገድስ ግን ካለ ስራህ አለኩ ክሳታ ማዓልተቲ አትመጽ ጎይታ ካብዛ አረገሉ ከመንደገና ክሳ ዝምለሰሉ ሀደ ስራህ አለና ጎይታ ምስ አረገ መንፈስ ቅዱስ ይመጽኡ መንፈስ ቅዱስ ዝመጸሉ ሀደ ዕላማ ሀደ አጀንዳ ሀደ ምክንያት ደማለው ነህና መታን ናይ ወንጌል ሰበክቲ ናይ ወንጌል the good news አብጻህቲ
ናይ ኢየሱስ ክርስቶስ ምስክር ክንከውን መታን ተቅልል በዝበለ ዚያታ አጀንዳ መንፈስ ቅዱስ ብዙ ነገራት ይገብርዩ ግን ultimately ንምንታይ ናይ ምንታይ ጎልዩ ተይልኩም ሰባት ክድኑ መታኒ ወንጌል ክስበኽ መታኒ ሰብን ክርስቶስ ኢየሱስ ክፈልጦ መታኒ ንኣብነት ናይ መንፈስ ቅዱስ ህያብ እኮ እዩ ምፍዋስ ዝፍውሰና ዘድዕ በቃ ካብ ዝሃመምናሉ ካብ ዝሆነ ነገራሲ ዘተንሳአና ንምንታዩ አተንሲዩ እኮ ዕላማ ሂዝና አጀንዳ ሂዝና ወንጌል ክነብጽሕ እቲ ሚሽን ክንፍጽም እንበር ስቂሉ for the sake of በቃ ምፍዋስ ጥራይ ኮነን ዕላማ አለው ብጠና ከምብረና ከሎ ዕላማ አለው ስለዚህ anyway ሕጂ ከተተክሩሉ ዝግባ ሕቱ ሓቲቶምስ ነዚያ ኢሉ ዳህራይ ናበይ ወሲድዎም ናብዛ ንብላ ዘለና ቁጥር ሸሞንተ እንታይ ልዎም መስለኩም መንፈስ ቅዱስ ናባኻትኩም ዝወርድ ግና ኃይል ክትቀበሉ ኣብ ኢየሩሳሌምን ኣብ ኩላ ይሁዳን ኣብ ሰማርያን ክሳብ ወሰን ምድሪ ምስክረይ ክትኮኑ እዩ ብዛዕባ ታ ዘመንና ሓተትዎ ብዛዕባ ማዕሲኻ ትመልሰልና እንዳበልዎ ከለውስ እዚኣ ተድልየኩም በሉ እምበኣር ኃይል ክትቀበሉ ይኹም ኃይል ምስተቀበልኩም ካብ ኢየሩሳሌም ጀሚርኩም ይሁዳ ሰማርያ ክሳብ ወሰን ምድሪ ምስክረይ ክትኮኑ ይኹም ክሳብ ታ መዓልትቲያን ጂኦግራፊ ድማ ክሳብ መጫፍ ክሳብ ወሰን ምድርንሲ ዘብጽሕ ኃይል ክህበኩም ደስ ዘብለን ነገር እንታይ መስለኩም ስትራቴጂ ይሃቦምን ሪኢኹም ኣለኹም ኃይል ይሂቡ ከምዚያን ግበሩ ዝብል ታይም ማለት ጊዜ ዘለዋውጦ ስትራቴጂ ደይኮነ ሂብዎም ኣብ ኩሉ ዘመንን ጊዜን ዘግይድ ኣብ ኩሉ ዘመንን ጊዜን ኣብ ኩሉ ቦታን ዝወስድ ኃይል ይኹም ተቀበሉ ኢየሱስ ክርስቶስ ጎይታይ ናይ ወንጌል ስትራቴጂ በብ ዘመናቱ በብ ጊዜው ይፈላለዩ ዊሊያም ቡዝ ድባሃል ሰባይ ነይሩ እዚ ሳልቬሽን አርሚ ዝጀመር ቅድመ 100 ገለን ዓመታት ክዳን ገለገለ ንሰባት በጣም ድኻታት ብዙሃት ስለዝነበሩ ኣብ ዓዲ እንግሊዝ ክዳን ናይ ቁር ክዳን ገለገለ በመሐብሲ ወንጌል በጣም ደሰበኸ ሰባይ ዘገርም ሰባይ ኣብዚ ዘመን እዚ ግን አባል ወልማርት ቅጭጭጭጭ ዘብሉ ሰባት ቶም ክስታይ ዝገብሩ ብዛዕባ ወንጌል ምንም እንታይ ይርዳዕኩ እጂ ኣብቲ ዘመን ተሰሪሁሎ ኣብዚ ዘመን እዚ ግን ሕጂ ሰብሲክ ናይ ዊንተር ክዳን ታይብ ካዩ ጽቡ ምንም ክስታይ ገብሩ የለኹም ግን ታይ ክብለኩም ደልዩስ በብ 100 ዓመት ገለ ወይ 1000 ዓመት ገለ መስከደሲ እቲ ስትራቴጂስ ይፍለይ ግን ጎይታ ሕጂ ዘሃቦም ጎይታ ንቤተ ክርስቲያን ዘሃባ ኣብ ኩሉ ዘመን ኣብ ኩሉ ጊዜ ኣብ ኩሉ ቦታ ዘግይድ ኃይል እዩ ኢየሱስ ክርስቶስ ጎይታይ እዚ ድማ ካብ ኢየሩሳሌም ክትጅምሩ ይኹም ክሳብ ወሰን ምድሪ ኢንፋክት ናይ ግብረ ሐዋርያት አውትላይን ያተመስል ምክንያቱ ታ ወንጌል ካብ ኢየሩሳሌም ምስጀመረ ክሳብ ምዕራፍ 7 ኣብ ኢየሩሳሌምን ኣብ ገሊላን ይጸኒሁ ስደት ምስመጸ እስጢፋኖስ ምስሞተ ግን ዝተበተኑ ድማ ኸይዶም ሲን ኣብ ሰማርያውን ወንጌል ከም ዘብጽሑ ይነግረና ክሳብ ምዕራፍ 12 ኣብ ሰማርያ እናቀጸለት ወንጌል ከም ዝኸደ ይነግረና ምዕራፍ 13 ኣብ አንጾኪያ ናይ አይሁድን ናይ አህዛብን ሕውስውስ ዘለዋ ቤተ ክርስቲያን ተጀሚራ በርናባስን ጳውሎስ እንደገልገሉላ አመድ አክል ዝመሃሩ ዳህራይና ጾሙና ጸለዩን ከለው ድማ መንፈስ ድማ ዝፈለዮም ዳህራይ ንሳቶም ሐዋርያዊ ጉዞ ዝባሃል ጀሚሮም ክልቲኦም ክኸዱ ጀሚሮም ቲም ሂዞም ክንቀሳቀሱ ጀሚሮም ክሳብ ወሰን ምድር ድማ ወንጌል ዘርጊዮም ግብረ ሐዋርያት ክሳብ ምዕራፍ 28 ክሳብ ሮም ድበጽሕ ወንጌል ብድህሩ ይነግረና ዛብ ኢየሩሳሌም ዝጀመረ ክሳብ ሮም ከመይ ከም ዝኸደ ክሳብ ወሰን ምድሪ ድማ ሕጂ በአናውና ቀጸለ ከም ዝኸይድ ሉቃስ እቲ ጉዞ ዘበለ ሁሉ ናብ ኢየሩሳሌም ገይሩ ዝነግረና ታ ታሪክ ኣብ ኢየሩሳሌም ያትዛዘብ ኢየሱስ ኣብ ኢየሩሳሌም መይቱ ግብረ ሐዋርያት ድማ ካብ ኢየሩሳሌም ዝጀመረስ ናብ ኩሉ ከመይ እናተዘርገሐ ከም ዝኸደ ዝነግረና ሕጂ ዘን ሰለስተ ነጥብታት ተዛሪበ ክውድ አይኖ ቁርብ ሓሩር ስለዘሎ ከቀልጥፈልኩም ብዝተኸለን መተን ይኸይድ ኣለኹ እግዚአብሔር ይባረክ መንፈስ ቅዱስ مسمص مسكري كتكوني يقوم يزبلهم زل منفس قدوس انت زي مص ኃይለ መንፈስ ቅዱስ انت زي قبلوا ازي مسكر مغوان كما اشغار خمس ሆነ ክንሪዩና እቲ ምክንያት ናይ መንፈስ ቅዱስ መቀበልዮም ምስክር ናይ ጎይታና ኢየሱስ ክርስቶስ ከሆነ ስለዚህ ምስክር ናይ ኢየሱስ ክርስቶስ አምጓን መንፈስ ቅዱስ ዘለዎ ተራ ክንሪዩና ድገርመኩም ዞም ሰባት እዚኦም
በጣም ዘገርም ጽቡቅ ነገር እኮ ዘለዎም ይም ሉቃስ ምዕራፍ 14 ክውድ ከሎ ናይ መጀመሪያ ናይ መወዳታ ጥቅሲ ኢየሱስ ክፍል ሊዮም ከሎስ ደስ እና በሎም ተሐግሶም ተመልሱ ዳራ የመስግኑ ይጽልዩ ነበሩ ይሉ ይዝዛዝም ደስ በሎም እና መስገኑ ዝነብሩ ሰባት ግን ኢየሱስ ግን እንታይልዎም ሄይ አብዚ አጥራይ አይተወዳንያ ካልደልየኩም ነገር ሲ አሉ እጂ እናጸለናና መስገና ባሂሉና ጥራይሲ ክነብር አይኮነን ድቅጽል ድማ ነገር አለው ካለ ነገር ድማ አለው ስለዚህ ኢየሱስ ወሲ ሁሉም ካለ ነገር ድማ ተልእኾት አጀንዳ ከፈጽሙ መታንሲ ኃይል መንፈስ ቅዱስ ከም ዝቀበሉ ሰለስተ ነጥብታት ቅልጥፍ ክብሌ መንፈስ ቅዱስ ምስክር ክንከውን ከሎና አንተ ይበና መስለኩም መጀመሪያ ደረጃ ነቶም መስከርት ባልና ርትኢ ይህበን conviction ይህበን ቅድመ ህጂ ለኩም ፈልጤ አብ ሓደ እዳጋ ኸይድኩም ሲ እትዝ ሸጠልኩም ሰብ ትሰልስማን ብዛባት እዝ ሸጡ ጽቡቅ ገሩ ተዘይ ተረዲው ተዘይ አሚኑሉ ከግዛአኩም አይከል አብ አይኑ ክትፈልጡ ወይሁ ስለዚህ ዞም አብዛት እንታይ ዝግበር መስለኩም ነቲ ሴልስ ድሰርሁ ሰባት እዚ ፕሮዳክት እዚ ካብ ዓለም ቀዳማዩ እንዳበሉስ በብዙ መንገድ ዲዮም ዝነግሩዎ መታንሲ ኮንፊደንስ ቢልድ ከገብሩ መታን ክዛረቡ ከለውሲ ግዛአዮ ዝኽብሉኻ ከለውስ with confidence ክብሉኻ መታ ብዛባ ኢየሱስ ክን መስክር ከሎና ንሕና ድማ ፉል ደሆነ ኮንፊደንስ ከሎና መታ እዚ መንፈስ እዚ ተቀበልናይና ሕጂ ምድሃና ስቂልና በሰባት ደሰማናዮ ኢሎሞ ገለ ኢልና ይኮንና ንነግር ደለና ብዛባ ምድሃንሲ ዝራእናዮን ዝጣምናዮን ነገር አለ እትምጣም እትምርአይ እታብ ህይወትና ዝተሞከርናዮ ኤክስፒሪየንስ ድማ በመንፈስ ቅዱስ ይሆይ ተዛሪብና ወይ ድማ ህጅምስ ሓደ ምስ ኩሉኮ ክንገጥሙና ይንኸሊና ሜቢ ጽቡቅ ፍልጠት ደለዎ ብትንትን አቢሉኮ አብገለደው ከብለና ዝኽእል ሰብ ክረክበና ኸሊ ግን አይልውጠና ኮንቪክሽን አሁን ሌስ አይገብሮኒ ንምንታይ መስለኩም ናይ ፍልጠት ጉዳይ ደይኮነስ ናይ ኤክስፒሪየንስ ጉዳይ ዘጣም ካዮ ኢየሱስ ዘስተማቀር ካዮ ኢየሱስ ናበይ ክትወስዱ ክልተና በዩኒቨርሲቲ ኸይዶም ክርስቲያናትዮ ክልተ መነሰያት ዩኒቨርሲቲ ኸይዶም ዳራይ ፊሎሶፊ ዝምህሮም ናይ መጀመሪያ ክላሱሲ አምላክ የለን ዝብል ሲ ብዙ አይነት መንገድ ገሩስ ሚሂሩም ገሊጹለው አምላክ ድባል የለን እዚ እሽነቱ ይገለይሉ ዳራይ አንታ ካብ ልብና ኮ ቀጥፋ አደልዩ ኸመይ ድብል ደሎ ይልዎ ተሓደ ከጥፋ እማይ ከንዩ አብዘዛ አተወሲ ቲ እንታይ ክንገብሮ ናበይ ክንወስዶ whatever አይነት ነገር ይምጻሲ አብዘዛ አተወ ነገር አለ ልክ እዚ ያኮያኮይና አብ ዮሐንስ ምዕራፍ 9 እቲ አይነ ስውር ካብ ዝውለድ ጀሚሩ እውር ዝነበረ ሰብአይ መለኮታዊ ስነ መለኮታዊ ሕቶታት አምጽየሙ ዳህራይ ዝመለሰሎም መልስ ዝክሩ አንዲኹም አነ ብዛባ ዝትብልዎ ነገር አይፈልጥኒ ሓንቲ ነገር ግን እፈልጥ እውር ነረ ሕጂ ግን ይሪ ያለሁ ኢየሱስ ጎይታዩ እዚ ኤክስፒሪየንስ ያ እዚ ያዘጣማ ነገር ያ ማንንም ሰብሲ ካብ ልብኩ ወስደሉ ደይከል ማንንም ሰብሲ ከውጾ ደይከል አባይና ባኻትኩም እንደማ ኢየሱስ ክርስቶስ ጎይታዩ እዚ ይቆይኑ ዘሎ ክብረና አምላክና ይሁን ማንንም ካብ ልብና ዘይወስዶ ማንንም ካብ አምሮና ካብ ውሽጥናሲ በቃላት ይሁን በገለ ይሁን ክወስዶ ዘይከል ነገርሲ ዝጣምና ዮ ነገር አለ ኢየሱስ ጎይታዩ ዝምጣም ደማ በመንፈስ ቅዱስ ይቆይኑ በመንፈስ ቅዱስ ዝጣመ ይወድ ጣመ ሰብንተሎ በጭብጨባ በእልልታ ነዚ ጎይታዚ የኽብሮስኪ ኢየሱስ ጎይታዩ መንፈስ ቅዱስን በአርምምጹ ምስክር ናይ ጎይታና ኢየሱስ ክርስቶስ ክንከውን ከለናሲ ሃደ ቀዳማይ ነገርሲ ነቶም ተዛረብት ነቶም መስከርት ባልና ኮንቪክሽን ይቡና ስቂልና ወይ ኢሎሞ የም ገለልና ደይኮናስ ርትእለና ቀዳማይ ተሰሎንቄ ምዕራፍ 1 ቁጥር 5 ከምዚ ይብል ወንጌልና ይብል በኃይልን በመንፈስ ቅዱስን በብዙ ምርዳ ከአዩምበር በቃል ጥራይ መጸን ይብል እጂ እታ ትግርኛ ብዙ ንጽርቲ አይኮነትን ወንጌልና ይሉ በኃይልን በመንፈስ ቅዱስን ሹ በብዙ ምርዳ እጂ በብዙ ምርዳ አዝብሎ በዙና ረዲወም ገለደ ይኮነስ አውሽ ጥኻሲ ዝተተኸለ ምርዳ ኮንቪክሽን እንግሊሽ ተሪኹም ማን ታይብል መስለኩም in power and in Holy Spirit
and with full conviction እጂ ወንጌልና ስዒሉ ናይ ቃላት ጉዳይ ደይኮነስ እንታይ ኮይኑሎ መስለኩም ከምት ናይ ብሉይ ኪዳን ሰብ ኮነህና ናይ ብሉይ ኪዳን ሰባት እኮ ድገርሙ እዮም ከይዶም ሰውዮም ገለስ ኃጢአትካ ተሐዲጉልካ ተባይሉስ አሚኑ ይመጽእ አቡሽቱ ምንም ደሆነ ነገር የለም አነ ንስኻትኩም ግን ኢየሱስ ክርስቶስ ክንቀበሎ ገለና አቡሽጥና ዳግም ልደት ደባሃል ነገር ኮይኑ መንፈስ ቅዱስ ተቀበልና እዚ መንፈስ እዚ ኤክስፒሪየንስ ጌርና ኢየሱስ ጎይታይ ስለዚህ ክንመስከር ከሎና ኮንቪክሽን አለና ስቂልና ይኮንና ንዛረብ ዝጣምና ነገርና ንዛረብ ከምቲ እውር ካልኩ አንተ ዘይፈለጥኩ አንተ ነገር ፈልጥ አይረን ነረ እጅግን ይሪ አለሁ አብዘለና ሁላትና ሰባት በጎይታ በክርስቶስ ኢየሱስ ዘዳሃና ሰባት አንተላትና ካለ ዋላ አንተ ዘይፈለጥናስ ቀደም አብጸልማት ነረ እጅግን አብርሃን አለሁ ቀደም አይሪ ነረ እጅግን አይሪ አለሁ ህይወት ድባሃል ነገር ሲ በመንፈስ ቅዱስ አስተማቂርና ካላ አይ መንፈስ ቅዱስ እንታ ይገብር መስለኩ መንፈስ ቅዱስ ግን ምስክር ከሎና ንኻልኦት ይረት ንኻልኦት ይመልስ ንኻልኦት ይልውጥ ሕጂ ዘረባና ስቂሉ ዘረባ ይኮን ኢንፋክት መድሃኑን ናይ ጉዳይ አለኮንስ አይኮነን ማለት ጽንፉ ተዛረባይ ስለዝኾንካ ሎጂክ ስለተፈልጥ هذا كلته ثلاثه يلካ ስለዘቀመጥካዩ ገላ አይኮነን ውልግድግድ ብዝበለ ቃላት ካን بزي مسل زرباخان سنتنسن تطقيمو همان منفس قدسي لب سبات يتنكي لب سبات يلوط ኢየሱስ ጎይታይ አንተ አደድ ነገሩን አይረሳውኒ ታይላት እንመስለኩ هذا ማልትስ ናንተ ማሐዛና በቸርች ሁሉ ጊዜ ነይ ትብላ ህጅስ ዛ አደ ብዙ ጊዜ አይትመጸላኒ አሞዳታ ግን ህራ ይላት ሰንበት ከመጽ ይላት ታውጊሳ ወንጌል ክትሰሚዓ ገሌላ ይዛታ መጽ ሰንበት ልክ መስመጻት እትድሰብህ ንመጀመሪያ ጊዜ ዘሰብህ አዲስ ሰባኻዩ ካብት ትፈልጡ ካብት ቸር እዋይ ካልኦት ከይኮኑስ ገሌላ ይላ አጸቢቆም ድነግሩ ገሌላ ሹ ከም ተፈርሐቶ ድማስ ወዲ ምእካብ ጠፊዎ ናብትን ይሉት ስብከት ገለ ውልግድግድ ይላ ገለ ከም ገለ ኮይና መቼም አውሽጣ በቃ በውሽጣ ይላ ሕሪ ሌላ አይ ካልማልት ኸይት መጸሲ ካልማልት ራይ ከይት ብለንስ ሎም ኮይና ገለና በለት አሞዳታሹ ተፓስተር ተንሲዩ ምስተወደ ጎይታ ዝቀበል ሰባለው ገለ ተበለስ ዘና አደ መሰስ ይላ ሹ አንተ ነገር ተማሂረ ይላ ለካስ ናይ ዘረባ ጉዳይ ይኮነ ለካስ ናይ መጣም ዘረባ አይኮነን አንተ ቃል እኮ አትኩን አትይዙ ነህና አብዝጅ ዘለና ብዙ ስብከት ስለሰማና ነተሰብከት እዚያ ጎዲላታ ከምዚ አኾይና ገል ነህናይና ካብዙ ምስማዕ ካብዙ አመታት መባል መንፈስ ቅዱስ ግን ሀደ ሰብ ግን ክልውጦ መታንሲ አንተ ኢየሱስ የድህንዩ ትብልሲ እሳ አብልቡ ከይዳ ትድውል ኢየሱስ ክርስቶስ ጎይታይ ስለዚህ ርጥይ የምጽ ይልውጥ ንሰባት አብሉቃስ ወንጌል ብዛባ ዮሐንስ እንታይሉ መስለኩም ከም ትንቢት አብቅድም እግዚአብሔር ነዘካርያስ ከወሃበው ሁሉ አብይ ከሆኑኝሞ ወይንን ዘስክር መስተን ከአ አይከሰቱኝው ግና ካብከርስ አዲዩ ሁሉ መንፈስ ቅዱስ ከመሎይ ዮሐንስ ካብከርሱ አዲዩ ጀሚሩሲ መንፈስ ቅዱስ ዘመሎይ እንታይነ መኳኒ መንፈስ ቅዱስ መሊው ታጥቅጽል ዘላ ጥቅስ እንታይ ትብል መስለኩም ንብዙሃት ካብ ደቅ እስራኤልን ናብ እግዚአብሔር አምላኮም ከመልሶ ቀጽሉን ንዘይ እዙዛት ድማ ናብ ጥበብ ጻድቃን ከመልስ መታ ዮሐንስም በአር እዙ ዘይጠቅም ዝመስል አከዳድኑ ከምገለ ክንደይ ምሁራትን ገለና በኢየሩሳሌም ከለው አበረኻ ሆይኑ መንግስት እግዚአብሔር ቀሪባላ ተነሱና በለስ ብዙሃት ሰባት ድማ ዝመለሰሉ ምክንያት በመንፈስ ቅዱስ ስለዝነበረ መንፈስ ቅዱስ ዩ ንሰባት ዝመልስ ንሰባት ዝልውጥ ንሰባት ድትንኪ ኢየሱስ ክርስቶስ ጎይታይ እስጢፋኖስ ካብቶም ዲያቆናት ሸዓተ ዲያቆናት ከመረጹ ከለው ዝተመርጸዩ መንፈስን ጥበብን ዝመልኦ ሰብአይ ይልወ ዝጅምር ዳራይ ድማ ክሰብኮም ከሎ ነቶም ፈሪሳውያን ክዛረቦም ከሎ ሓደ ቃል አሎ እንታይ ብል መስለኩ አብ ቁጥር 10 ነትዝዛረበሉ ዝነበረ ጥበብን መንፈስን ሲ ከማገቱዎ ምሁር ስለዝኾነ ገለደ ይኮነስ መንፈስ አለው አዝሰብዚ መንፈስን ጥበብን ዘለዎ ሰብ ስለዝነበረ ማንንም ከሙግቶ ደይከል ኮይኑ ዘረባና ዝኸበድ
ወፂና ክንዛረብ ክንምስክር ከሎናሲ በቃ ከምዝ በልኩኹም ቅልጣፈ ዘረባና ምጽባቕ ዘረባና ገለ መለዳ ይኮኑ እሱ ንካድሬታት ንገለ ይጠቅም ኸውን ንአይና አኻትኩምን ግና ዝተሰከምናዮ መንፈስ ውሽጥና ዘሎ መንፈስ እሱ ይሁን ሰባት እንታይ ዝገብር ዝመልስ ክብርና አምላኽና ይኹን ኢየሱስ ጎይታዩ ሳልሳይና ይመወዳእታ እዚ መንፈስ እዚ ምቕባልና እንታይ ይጠቅም መስለኩም ክንመስክር ከሎና بتبقات كنكون ولا واجا دخفل كون تخونا كنمسكر كلونا واجا نمغفالون دو كنبل متانسي نايز منفس زي عبيوتنا مهلا وقداسي زحلا في قرب رئنا يريرنا بيوحنس براف 10 4 اسران شدشتن ويتا يسوع كريستوس منفس قدوس زمصلو حمشت نغرات ابي يوحنس كابزرانا ينسي تمنفس مسمص بزا اباي كمسكري موت እና ሞቱን ከለው ደቀ መዛሙርት መስዋዕት ሆይኖ ምን ሐለፉ ከለው ንምንታዮም ጸኒኦም ይምስክሩ ዝነበሩ ተይልና ታ ምክንያት አንተ መንፈስ ቅዱስ ያትልዩ ክጽልዩ ከለው ምዕራፍ 4 ግብረ ሐዋርያት ምዕራፍ 4 ቁጥር 11:30 አንታይብል ትብዓት ቃልካ ከዛረቡ ሐቦም ኢሎም ክጽልዩ ከለው እንታይ ተዋሂቦም ሾ ታመልሲ አባኳያ مسلمنو خاطا تاكيبو ملا زلو سفرا تناوصت كلاتهم كمنفس قدوس ملو قال املاخون بتبعت تزارو سلازي كنزار متانسي اتبعنا قبلو خلوس منفسيو كم እንደገና ተመልዮ ምዕራፍ ክልተኮ ተመልዮ كم እንደገና መንፈስ ተመልዮ كتاب امتا اتا ابقدم ገረድ ባሉ ኮለና ሰለስተ ጊዜ ዝኻደ ابقدمي ሓደ ጀነራል ሰይፍ ዝሓዘ ገላ ይኮነ ሰለስተ ጊዜ ዝኻደ ጴጥሮስ انتي كوينو مراف كلتا منفس مسمصغن تبيو اسخاتكم دسقلكم مو يسوس تنسيو الله نزتري وزلهو منفس نسو يافسيسو እግዚአብሔር ይባረክ እዚ ተስፋ ድማ ናአናውን ከነግረና ከሎ ባይዘው ነውም ጥራይከ እዚ ተስፋዚ ናአኻትኩም ንደቆኹሙን ኢየሱስ ጎይታይ እንታይዋት ቢይወም ተልኩም መንፈስ ቅዱስ አብዝ ሰሙን እዚ አብ ሓደ ቦታ እንቶ ይነግሮም ነይረ بتحده إذا نبلو زلنا ناي ونجيل نجر كمي كن قلاطفو خمس قبا انايو زنغركم نجر تذكرنا اب هذا بوتا كوفيلنا كلناس يقلل يا حدا ينغرنا ديتيل دي ينغركم توم سبا سلازي يفقدكم امنتونا يكونون هجن تايب لنا حدا ارترايو حدشو زصن حدما زصنو سبات دماس نتا حدشي سريقوم سبات النار ايوه ابا دباباي اجي خسرقو خلو 911 دويلو 911 دويلو انكاسكي ازاربو لاي انجليش سلازي كل تبلو زنغركو يزم زل او ابغلا خيت اتونا يلوسي اي حقزو مسكر كون الله يدبلو دلو جن تمسكرو تومز سرقو زلو ገለድማ ይፈልጦማል ካለ ሽግር ከየምጽሉ መታንሲ አብ ሽግር ከይተእትወና ምስክር መኳን ሪሁም sometimes አብ ሽግር ከእትወካኸ sometimes ምስክር ስለዝኾንካ ደው ስለዝበልካሲ ዝመጸካ ነገራሲ ክህሉ ይኽእል ነዚ ተቢኻ ነዚ ሐሊፍካ ክትምስክር ዝገብረካስ ናይ መንፈስ ቅዱስ ኃይሊ እንተሎካ ጥራይ ሰባት ከመይሎምዮም ክሳሞት ንገዛ እርሶም يحلفوا من نحابوس دوز بلو تيلكم بهيومن كإلتا يكونن بسبعوي كإلتن قدينا يكونن منفس قدوس لزردون بقال استيفانوس جميروسي نمنتايو كما يجيروم يمكوين اللهم تيلكم بمنفس قدوس يو بذا تاريخ زي غزاز حواريا يوحنس دمهارو بوليكارب دبهال حد ود مزمورونيو بوليكارب حجي اب ترك ابزلو ለብዙ ዘመናት አገልግሉ አሞዳታውን አብዩት ጉዳይ ተዘተፈጸመ እና እዚ ፖሊካርፕ ነው ዓመታት ንጎይታ ዘገልገለ ድሕሪ ዮሐንስ ነው ጊዜ እግዚአብሔር ዘገልገለ ሰቢው ስደት መስተላአለ አብ ቱርክ ከምዝልክ ጎይታ ኢየሱስ ክርስቶስ ዝገበርዎ አይነት ሰባት ብዙሃት ሰባት አብዝተ አከቡሉ ትናይሮም ከምጲላጦስ አይነት ገዛኢ አብት ከተማ ዝነበረሰብ አብዘለዎ ብዙ ሰባብ ዝተአከበሉ ንፖሊካርፕ አምጺኻ ቅተሎ ኢሎም
ካልኦት ይቀተሉ ነይሮም ካልኦት በእምነቶም ምክንያት ሲ ንአውሬ ንገለ ይወሃቡ ነይሮም ሳ ፖሊካርፕ ተጸውዩ ንፖሊካርፕ ሲ አምጺኻስ ቅተሉ ኢሎሞ ብዙ አው መስበሉ እዚ በዓል ስልጣን ህራይሉ ንፖሊካርፕ ከምጽኡሉ መታንሲ ወተሐደራት ልዩ ዳሕራይ ኣብቲ ዝነበሮ ገዛ መጽኦም ክሕዝዎ ደልዩ ካልኦት ሪኦም ከይዶም ናብ ውሽጥ ናብ ገዛ ፖሊካርፕ ኢሎም ሰባት ክሕዙኻ መጽኦም ኣሎ እቲ ጉዳይ ድማ ከምዚዩ ክቀትሉኻስ ከምዚ ይብሉ ኣለውሞ ክንሓብአካ ክንሕድመካ ኢሎም ኣነ መስዋዕትን ምዃን ባዕለይ ኣይከዳኒ እንድሕር መጽያት ንግን ካብዚ ድሕር ዝብል ሰብ ኣይኮንኩን በረኸቱ ኢሉ የእትዮም እንታይ ትደልዩ እንጀራ ዶ ገሌሉ ኩሉ ቀሪቡሎ ሕራይሎም ቶም ወተሐደራት ተኣናጊዶም ሓንቲ እድል ጥራይ ሃውን ኢልዎም እንታይ ክጽሊ ኢልዎም ጸልዩ ብድድ ኢሉ ተንስዩ ንኺድ ኢልዎም ከይዱ ናብቲ ሰብ ዝተኣከበሉ ቅተሎ ንፖሊካርፕ ድባሃልሉ ቦታ መጽኦም ትበዓል ስልጣን ናይሮም ሽኡ ንፖሊካርፕ ሓንቲ ሕቶ ሓቲትዎ ፖሊካርፕ ኢልዎ እጂ ነዚ ሽማግለ ሰብ ኣይምቕታል ኣገዳስ ከም ዝኾነ ኣይተረኣዮን እቲ በዓል ስልጣን ህዝቢ ስለ ዝበለ ጥራይ ከድሕነካ ከውፃእካ መታንሲ ነዚ ኢየሱስ ክሓዶ ኢሉ ሹ ፖሊካርፕ እንታይ ኢልዎ 86 ዓመታት ከገልግሎ ከለኹ ሲ ሓንቲ እኳ ክፉእ ደይገበረኒ ጎይታስ ክክሕዶዶ ትጽበየኒ ኢሉ ብጣዕሚ ዋይልድ ዝኾኑ አውሬታት አኒማልስ አለውን ክለቀውም ያብለል ይኸዩ ፈጺሙ በዘሲ ደዋይ ብልን ይሉ ሕራይ ክንቀይር አይሉ ከቀለሉ ደልዩ ንኢየሱስ ከሐዱ አይብለካ ቄሳር ግን እሱ ንጉስ ከም ዝኾነ አምላክ ከም ዝኾነ ተዛረበሞ ከፋን ወካይሉ ንፖሊካርፕ አይፈለጥካዮን ይሉ ኣብ ሓውኸ እትወከይ ከንድደከ ኢሉ አንድ ደንዲ እስኻ ተዛረቦ ዘለኻስ ብዛዕባ ንቁርብ ሰዓታት ነሪዱ ዝጠፍ ሓዊ ከተዛረብ ዘለኻ ነዚ ኢየሱስ ዝገሓደ ንኢየሱስ ዘይተቀበለ ግን ዘለዓለም ዘይጠፍ ሓዊ ናው ይዳአቱ እና ብዛዕባ ዝንቁርብ ሰዓታት ድነድድ ሓውሲ ብዛዕቡስ ይፈርሕ ዶ ይመስለካ ንፖሊካርፕ አይፈለጥካዮን ይብሉ አንዲዶም ንፖሊካርፕ አቡ ይእቱ እቲ ታሪኩ ብዙ ዝተጋነነ ይመስል ግን ድገርመኩም ነገር ፌብሩዋሪ 22 ነው እዚ ነገር ዝተፈጽሙ ኣብቲ ንነውሕ ግዚያት ቅዱሳን ነዛ መዓልት እዚኣ ይዝክሩዋ ነይሩ ሃደነትስ መስዋዕቱ ካልኣይ ድማ ንገዛእ ርሶም ድማስ ከዘኻኽሮም መታ ኣምጽኦም ኣብቲ ሓዋ እንዲዶም ካብታ በታ መዓልት እቲኣ ዝነበሩ ክርስቲያናት ካብታ መዓልት እቲኣ ዝተረፉ ዝጸሓፍዎ ዝተዛረቡ ወይ نهنا نزيا خنجر زدحنا أملاخ نزيا خنجر متى نزات هاريك زيا خنجر متى زدحنا النايز مثلنا أبتحوم مساعة وس أرش زمثل نجر ترى أيلو دحر دماس أتي نانا دد ناتق أسألن كلوسي صبوق أناس نتخبابس مليء أول بوليكارب دمالك كرم متاوس كم تقوم أنا كهون الكامتا إذا سلاز فقدك إذا الدل سلاز حاب كانس مسجدك ندابلي أتيو دكر ما كم نايك أدم تاريخ ترى يكون كسحجونكو نوانجيل سباتسي يموت يمزلو مسوعتي خون يمزلو ذكر من تاريخ نقرأكم تاريخ ديكونا ستات انفورميشن اب بي بي سي ناتوم ويب سايت يام بيبيو كاب كل تشح كسا كل تشين أسرتن بمغنيات امنتهم زموتو سبات مأمانيهم تسون حدا مليون سبات سلازي كشنشن كله أب أمت 100,000 حساب زغونسي بمغنيات امنتو سنتاي غون مسلكو يحلف كسع كندز سبسي نمنتاي ودتبو جابت تاريختي بحانت نيوز يامسيوا اب باكستان تاكيبهم كلوس زقتلوهم 75 سبات امنتي بزعبهم يا تازينا بدهريو تازرزر زمصا كذا حجسي كم زندا هونس نمنتاينا بقى امنتس
ቅዱሳን ሲ መስዋዕትና ሆኑ ዝኸዱ ንምንታይም ተቢኦም ተልኩም ሓደ ብናይ ሰብ ክእለትን ጉዳይና ይኮን መንፈስ ቅዱስ ስለዚህ እዚ መንፈስ ቅዱስ ከይተቀበልኩም ብዙሕ ኮ ዝሰልጠኑ ጽቡቕ ነገራት ዘለዎም ሰባት እዮም ግን ሓንቲ ከተልየኩም ጽንሁ ኣብ ኢየሩሳሌም እዚኣ ተቀበልኩም ሲ ኮንቪክሽን ሃልይዎም ብትብዓት ክነግሩ ንኻልኦት ድማ ናብ ኣምላኽ ንኽመልሱ ክሳዕ መወዳእታን ሞትን ድማ ምስክር ክኾኑ መታንሲ ስለዚህ ክእሉ መታን ኣብ ኢየሩሳሌም ተጸበዩ ኃይል ምስተቀበልኩም ገና ካብ ኢየሩሳሌም ይሁዳ ሰማርያ ክሳዕ ወሰን ምድሪ ምስክረይ ክትኮኑ ይኹም ኢልዎ ጎይታ ኢየሱስ ይባርኩም ካብ ዘለና ይኹላትና ክንተሲናሞ ጸሊና ክንወዲና Hallelujah. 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 እስኪ ደውና ነዘርገህሞ ነዝጎይታ ዚያንሳ እስኪ ነባረኮ እግዚአብሔር ይባረክ ነመስግን ነው እስኪ እግዚአብሔር ይመስገን زتلالم يغلو أملخون هيكون لماده مالتي كوينو وشتينا Jesus مفكرك يسوس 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 يأمنك يسوس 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 كفر زتلالم يخلو أملخو يقبرو سلة اللالني هيكون لمعنى مالتي كوينو يزم لركا وش تيدري خنية مسوات زنت الكا فتوكاي يسوس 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 يفكرك يسوس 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 أفكرك يسوس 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 أفكرك يسوس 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 كفغرس تلعلم يقولوا أملخوي يبرس لسلني هيكون المادي مالتي كوينو إذن بغكام وش تيدر يخني مسوات زمت الكام افرت مكاي يسوس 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 أفكرك يسوس
ጎይታ ዝንባርኮ የሕዋቴ ነመስግኖ እስኪ እግዚአብሔር ይባረክ ሕያው መንፈሱ ዘሃበና ኃይሉ ዘልበሰና ጎይታ ሃሌሉያ ሃሌሉያ ቅዱስ እግዚአብሔር አምላኽና ናቦናን በጎይታ በክርስቶስ ኢየሱስ ስም ደጊምና ነመስግነካለና ስለ ዝረፍት ዚ ነኽብረካ ስለ ዝነበረና ናይ አምልኾ ናይ ዝማሬ ጊዜ ስምካ ይባረክ ስለ ሕያው ቃልካ ተመስገን እግዚአብሔር አቦዬ ስለ መንፈስካ ነኽብረካለና በስም ኢየሱስ ክርስቶስ እግዚአብሔር አቦዬ በትብዓት እግዚአብሔር አቦዬ ክንዛረብ ክንምስክር with conviction እግዚአብሔር አምላኸይ ብዛዕባኻ ክንምስክር መታን ኣብ ውሽጥና ዝሓደርካ ንኹላትና ድማ ክንጥዕሞ እዚ ህይወት እዚ ዝናትካ ነገር ምድሓን በኢየሱስ ክርስቶስ ስም ሃሌሉያ ክንምኮሮ ዝገበርካና ወአምላኽ ነመስግነካለና ስለ ሕያው መንፈስካ ነኽብረካለና በስም ኢየሱስ ክርስቶስ በአና ጌርካ ንብዙሃ ስለትጽወዕ ካብ ሓዊ ስለትመልስ ጎይታዬ በኢየሱስ ክርስቶስ ስም ነኽብረካለና ጎይታ ኣብ ኩሉ ቦታ ኣብ ኩሉ ስፍራ በትብዓት እግዚአብሔር አቦዬ ብዛዕባ ስምካ ክንዛረብ ክንምስክር ጎይታ ዝመጸና ጸርፊ ጽልኢ እግዚአብሔር አቦዬ ሪጀክሽን ከዘበለ ሁሉ ከይፈራህና ተቢእና ብዛዕባኻ ክንዛረብ ብዛዕባኻ ደው ክንብል ብዛዕባኻ ክንምስክር በኢየሱስ ክርስቶስ ስም ስለተኽእለና የመስግነካለኹ ስለ ሁሉ እግዚአብሔር አቦዬ ክብርን ምስጋናን ተጠቅሊሉ ንኣኻ ንበይንኻ ይኹን እግዚአብሔር አምላኽ ይባርኩም ጸጉ የብዛሃልኩም ሰላሙ ይሃብኩም ገጹ የብርሃልኩም ናትኩም ዝኾነ ዘበለ ሁሉ በአምላኽ ድተሓለወ እንድተባረኸን ይኹን ኣብ ትኸድዎ ዘበለ ሁሉ ሞገስ እግዚአብሔር ክብር እግዚአብሔር ይቀድመልኩም ደጌታ ጸላእቲኹም ረሱ ብርሃንኩም መመሊሱ ይድመቅ ጎይታ ኢየሱስ ይባርኩም ሰሙንኩም ይባረኽ በሰላም ኪዱ